ሙሴ ሾፕ ዱባይ። እንጀራ ዓደይ ሃሪፈ፣ ሃጽ መጺኒ ጎጎይ ክጎምድ እየ፣ እዛ መጎጎ ገዛይ ቅጫይ ክቐርፍ እየ ትብል ደርፊ ደስ ዶ ትብለኩም? ኣብ ገገዛኹም ኣቱም መፍቀርቲ ባህልኹም፣ ባህሊ ዓድኹም እትስትንክቱሉ መጎጎ ኣይሰኣነኩምን ይኸውን። ኣብ መገሻኹም ከ ትሽገሩ ዶ? ነዚ ጸገም እዚ እተቃልል ከም ላፕቶፕ፣ ሞባይል መጎጎ ኣዳሊናልኩም ኣለና እሞ ቅሰኑ እንተበልናኩም ከ? እንጀራ ተሰኪምካ ጉዕዞ ከይበላሸወኩም፣ ቅጫ ተሰኪምካ መገሻ ከየሰልችወኩም፣ ተንቀሳቓሲት መጎጎ እንሆ ኣዳሊናልኩም። ብኹነታት ኣየር ዘይትጽሎ፣ ንናሕሲ ቤት ዘይትለኪ ጸለሎ፣ ኣብ ምድረ በዳን ምድረ በረድን ብማዕረ እተገልግል ተንቀሳቓሲት መጎጎ፣ ንእንጀራ፣ ንሃንዛ፣ ንቕጫ፣ ንጎጎ። ካባኹም ዝድለ በድራሻና ጠለብ ምቕራብ ጥራይ እዩ። ትካልና ኸኣ ካንቸሎኹም ኳሕኲሑ ባዕሉ ምብጻሕ ስርሑ እዩ። ጥራይ ንስኻትኩም በዚ ዝስዕብ ኣድራሻ ተወከሱና። ሙሴ ሾፕ ዱባይ። ፍቱዋት ተኸታተልቲ ህድሞና ነባሪት፣ ከም እትሪእዎ ዘለኹም ካብ ስቱዲዮና ውፅእ ብምባል ነዚ ሃገራዊ ንግደትና ንምፅንባል ኢና ኣብዚ ዘለና። ኣዝዩ ደስ ዝብል ኩነታት ኣየር፣ ጥሉል ኣዝመራ ምስ ደስ ዝብለካ ኩነታት ኣየር ምስ ዝናብ ኢና ዘለና። ፌስቲቫል ኤርትራ 2024 መቐፀልታ ናይቲ ቅድሚ ፍርቂ ዘበን ኣብ ሰሜን ክፋል ኢጣልያ ኣብ ርእሰ ከተማ ኤሚላ ሮማ ዝኾነት ቦሎኛ ዝተጀመረ ፌስቲቫል ኤርትራ ንኤርትራውያን ሎሚ እውን ከምዚ ትሪእዎ ዘለኹም ነጋድያን ውሽጢ ሃገርን ወፃእን ደሚቑ ወርቃዊ ኢዮቤልዩ ከካይድ በቒዑ ኣሎ። ፌስቲቫል ቦሎኛ ኣብ ምምዕባል ሃገራዊ ስኒት፣ ምብራኽ ሃገራዊ ንቕሓት፣ ምዕጣቕ ምድጋፍን ሰውራዊ ኤርትራ ዝተፃወተቶ ተራ ኣዝዩ ዓቢ እዩ። ፌስቲቫል ቦሎኛ ድሕሪ ምብሳር ናጽነት ኤርትራ ኣብ ውሽጢ ሃገር ኣብ ቀጽሪ ኤክስፖ 1992 ክካየድ እዩ ጀሚሩ ማለት እዩ። እዚ ቅድሚ ሓርነት ኤርትራ ብገፋዒ ስርዓት ደርጊ ከም መቐንጸልን መወገድን ጀጋኑ ኤርትራውያን ዝቑጸር ዝነበረ ቀጽሪ ኤክስፖ ድሕሪ ናጽነት ድማ መአንገዲ ፌስቲቫል ኮይኑ እዩ ቀጺሉ። ኣብ ግዜ ናጽነት ጀሚሩ ድማ ቀጽሪ ሓድነት ምትእኽኻብ ኤርትራውያን ኮይኑ እዩ ቀጺሉ። ቀጽሪ ኤክስፖ ቀጽሪ ትሽዓቲኤን ብሄራት ዘይተቓጸነ ባህልን ክብርታትን፣ ቀጽሪ ኤክስፖ ቀጽሪ ሽዱሽቲኤን ዞባታትና ኤርትራዊ ምትሕቑቓፍ፣ ቀጽሪ ኤክስፖ ቀጽሪ ክልቲኡ ሃይማኖታት ተኸባቢርካ ምንባርን፣ ቀጽሪ ኤክስፖ ቀጽሪ ኤርትራውነት ክቡር መንነት ኮይኑ ክሳብ 2024 ከምዚ ትከታተልዎ ዘለኹም ውዕዉዕ ሃገራዊ ስምዒት ኩሉ ነጋድያን ይእንገደሉ ኣሎ። ንስኻትኩም ድማ ክሳብ ፍጻሜ መደብና መደባት ህድሞና ነባሪት ደስ ኢልኩም ክትከታተሉ ንዕድም። ሕጂ ቀጥታ ናብቲ መደብና ክነብለኩም ኢና። ምሳና ጽንሑ። ራሄለይ፣ ገለገለ ሰባት ዝርከቡ ኣለውና፣ ቅድም ንዕኦም ክንረኽቦም ዝበለጸ። ዙር ዙር እናበልና ከዓ ንኩሉ እዚ ሻያት ክንቋደሶ ኢና። ሕራይ። እናኸድና። ሕራይ ሄላ ሓፍተይ፣ ንሕና እውን ነዚ ዘሎ ፌስቲቫል ክንምልከቶ ኢና። ንተዓዘብትና ድማ ክሳብ ደስ ዝብሎም ኣብዚ ቀጽሪ ክሳብ ዘለዉ ዝስምዖም ድማ ክከታተልዎ ክንጋብዞም ኢና ማለት ሄላ ሓፍተይ። ምሳና ተጓዓዙ። ዓደይዮ፣ ዓደይዮ፣ ውሩይ ማነይ፣ ቤተይዮ፣ ገዛይዮ፣ ውሩይ ማነይ። ኣብረሀት ኣብረሀት ሸንተበላ ተበኔ ኣበይ ኣበይ ትነብሪ እዚ ኹላ ዘበኔ ኣነስ ከማን ስኢነ። ዓደይ ነዮ ዓደይ ነዮ ውነይ ማነየ ቤተይ ነዮ ገዛይ ነዮ ውነይ ማነየ። ቤተይ ነዮ ውነይ ኣብዝንሀ ዓደይ ነዮ ውነይ ኣብዝንሀ ሰበይ ነዮ ቀልበይ ኣብዝንሀ ዓደይ ነዮ ውነይ ማንሀ። ላለዋየ ኣኒኖ ላለዋየ ላለዋየ ኣኒኖ ላለዋየ ተሓዳረይ ተስሓብተዋየ ፍቕሪ ሒዘ ሆቴል ሓለዋየ ገዛይ ነዮ ቤተይ ነዮ ውነይ ማንሀ ዓደይ ነዮ ቤተይ ነዮ ውነይ ማንሀ። ፍቕርኹም በር ማሪኹኒ ከምዛ በረድ ኣትኹኒ ብመገሻ ዘገሸኒ መሳኽሎ ዝሕሸኒ። ዓደይዮ ገዛይዮ ማንሀ ቤተይዮ ገዛይዮ ውነይ ማንሀ። ቤተይዮ ውነይ ኣብዝንሀ ዓደይዮ ውነይ ኣብዝንሀ ሰበይዮ ቀልበይ ኣብዝንሀ ዓደይዮ ውነይ ማንሀ። ላለዋየ ኣኒኖ ላለዋየ ላለዋየ ኣኒኖ ላለዋየ ተሓዳረይ ተስሓብተዋየ ፍቕሪ ሒዘ። ሆነ ነባሪት ከምዚ ትሪኢና ዘለኹም እዚ ኣብ ቀፅሪ ኤክስፖ ኣብቲ ኣብ ሓደ ባህልን ያታን ኣብ ሓደ ቀፅሪ እትረኽበሉ ወይ ከዓ ኣብ ሓደ ቅርዓት እትረኽበሉ ቦታ ኢና ዘለና። ዘወርወር እንዳበልና እውን ዝተፈላለዩ ሰባት ኢና ንረክብ ዘለና። እዚ ኣብ ቅድሜና ንሪኦ ዘለና ከዓ ስነ ጥበበኛ ዘወንጌል ተኽለ ናይ ኣጋጣሚ ምስ ደቁ ኣብዚኣ ረኺብናዮ ኣለና። ዘዊት ከመይ ኣለኻ? እግዚኣብሔር ይመስገን። ሄሉ ደሓን ዶ ኣለኺ? ፅቡቅ ኣምላኽ ይመስገን። ኦ፣ ፅቡቅ እሞ ኣብታ ቁርስና መፂእኽና ኣለኹም። ኮነልና እንዲና። ራሄላ። እዋ። እንኳዕ ኣብቅዓና ዘዊት ሓወይ። እወ፣ ናይ ብሓቂ። ተቐኒልና። እንኳዕ ኣብቅዓና ናይ ብሓቂ። ፅቡቅ። ኣብዚ ፌስቲቫል ንሪኦ ዘለና ምስ ደቅኻ ማሚቕካ ኢኻ ተሕልፎ ዘለኻ። እዋ፣ ግደፍዮም እባ። ግደፍዮም ኣለኺ። ልኡል ዝመስሉ ቆልዑ ሒዝካ ኢኻ ትዛወር ዘለኻ። ግደፍዮም እባ። ሓውን ሰበይትን ተቐራሪብካ ነይሩ። ሕጂ ግን እታ ሰበይቲ ኮፍ ኣቢለ ሓውን ደቀይን ሒዘ መፂአ። በቃ፣ እሱ እዩ ዝበለፀ። እወ፣ ዳዳ። ፅቡቅ ጌርካ። ፅቡቅ ዘዊተይ። ፅቡቃት። መጀመርታ ሽምኩም እስከ በብሓደ ክትነግሩና። ሽመይ ዮኤል። ዮኤል ዘወንጌል። ኣነ ሽመይ ናኦሚ። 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 ሆሴ፣ ሆሴ? ሆሴ። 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 ፅቡቅ። እስኻ? መን ሽምኪ? ሆሳና። ሞኮላ። ሆሳና። ሆሳና። ኦ፣ ፅቡቅ ዘዊተይ። እሞ እዚ ንሪኦ ዘለና ፌስቲቫል ኤርትራ 2024 እዩ። ከምቲ ዝሓለፈ ዓመታት ድማ ብውዕውዕ መንገዲ እዩ ዝፅምበል ዘሎ። ንስኻ ድማ ኣባል ናይዚ ፅምብል ኮይንካ ምስ ደቅኻ ማሚቕካ ኢኻ ተሕልፎ ዘለኻ። እስኪ ንድሕሪት ምልስ ኢልና ክንሓተካ ዘዊተይ፣ ቅድሚ ናፅነት ምስ መዛኑኻ፣ ምስ ኣዕሩኽትኻ፣ ኣብ ንእስነትካ እዚ ቀፅሪ እዚ ከመይ ትዝክሮ? ብምንታይ ትዝክሮ? እወ፣ እዚ ቀፅሪ እዚ ቅድሚ ናፅነት ክበሃል ከሎ ቅድሚ 90 ዓመት ክትብል ዘለኺ ራሄላ። ኣነ እኮ ብብዙሕ ነገራት ኣይዝክሮን እየ ነይረ፣ ግን በዚታት ንኤርፖርት ክንሓልፍ ከለና ዕንክሊል ሒዝና ንበፅሕ ነይርና። ንኤርፖርት ዕንክሊል ኣብኣ በፂሕና ንምለስ ነይርና። ዕንክሊል ዝበሃል ብስልኪ ጌርካ እንዳዘርካ ብቸርኬ ጌርካ እዩ ዝብፃሕ ነይሩ። እዚ ኸ እንታይ እዩ ንብል ነርና፣ ኤክስፖ እዩ ገለ ይብሉና ነይሮም። ቅድሚኡ ከዓ ኣብዚ 88 87 ከዓ ምስ በዓል ኣደይ ድየ ገለመልታት ገለ መፅኤ። ሽዑ እኳ ሓቂ ዘረባ ከምዚ ሕጂ ነብልዖም ዘለና ኣይነበረን። ሽዑ ሸሓኒ ገለ ክገዝኣ እየን መፅኤን። ገሌና ሻንኬሎ፣ ገሌና ሸሓኒ ተሰኻኺምና ብእግርና መጺና፣ ብእግርና ኸድና። እዚኣ ትዝከረኒ ማለት እዩ። ጽቡቕ ተዘክሮ እዩ። ድሕሪ ናጽነት ከ ዘዊተይ፣ ፌስቲቫል ከም ንፈልጦ ኣብ ቦሎኛ ኣብ ጥልያን እዩ ዝካየድ ነይሩ። ድሕሪ 92 ግን ኣብ ናጻ፣ ኣብ ሓራ ኤርትራ፣ ኣብ ቀጽሪ ኤክስፖ ክበዓል ጀሚሩ ማለት እዩ። ኣብዚ ኸ እንታይ ዓይነት ተዘክሮታት ኣለካ? እንታይ ዝበሃል፣ ዝፈረሽኩሉ እዋን እዩ ሽዑ። ኣብቲ እዋን እቲ ብጣዕሚ እዩ ማለት፣ ንሕናስ ዳርጋ ኣብ ገዛ ኢና ንቕመጥ ነርና፣ ማለት ከምዞም ደቂ ደገስ ኣይኮናን ነርና። ከምቲ ዝብለኪ ኤክስፖ ምስ መጸ ግን ከምዚ ደቂ ደገ ኮይና። ምጽእ ምስ በለ፣ ምስ ተኸፈተ፣ ንግሆ ጀሚርና በተን ዘለዋና ገንዘብ ንግሆ ጀሚርና ሙሉእ መዓልቲ ነዚ ቦታ ክንኮሎ፣ ክንኮሎ፣ ሶና ኮይና ንደጋግሞ ነርና፣ ክንኮሎ፣ ክንኮሎ፣ ድኽም ኢልና ኣብቲ ሰዓት 5፣ ሰዓት 6፣ ሰዓት 7 ከባቢ ኸዓ ብእግርና ኸዓ ንምለስ። ግን ዝነበረ ታሕጓስ መዓት እዩ። ውይ፣ ድሕሪ እዛ ሕጂስ ኣይመጽእን እየ ምሽ ትብል። ምስ ደኸምካ ኸዓ ንጽብዒቲ ኸዓ መሊሶም ኸዓ ይድውሉልካ። ቴሌፎን ናይ ገዛይ ነይረ ሽዑ። ተደዋዊልካ ኸዓ መሊስካ ኸዓ ትመጽእ። ኣብዚ በጺሕካ ኸዓ ገሌኻ ፓኒኖ ተረኺብካ ፓኒኖ ትበልዕ፣ ገሌኻ ኸዓ ለስላሳ ተረኺብካ ናይ ለስላሳ ትኸፍል። እቲ ዝያዳ ዘሐጉሰና ዝነበረ ግን ኣብቲ እዋንቲ እቲ ናይ ካልቸር ማለት እቲ ዝነበረ ሽዑ ናይ ባህልና ብቓላት ጥራሕ ኢና ንፈልጦ። ማለት እቲ ናይ ሽዑ ዝነበረ ናይ ብሄራትና፣ ናይ ኩናማ ድዩ፣ ናይ ትግርኛ ድዩ፣ ብሓጺሩ ናይ ትሽዓተ ብሄራት፣ ከምኡ ድማ ዝተፈላለየ ናይ ባህሊ ከምዚ እንታይ ዝበሃል፣ ጀበናታት፣ ዕትሮታት፣ ናይ ዝተፈላለየ ዓድታት ክመጽእ ከሎ፣ በቃ ክመጽእ ከሎ ብጣዕሚ እሱ ጥራሕ እዩ ዝምስጠኒ ነይሩ ንዓይ። ኣብኡ ንኸይድ፣ ኣብኡ ንርኢ፣ ከምዚኣ ኢልና ጠጠው ንብል፣ በቃ ክንርኢ። ብጣዕሚ እዩ ዝሕጉሰኒ ነይሩ። ንዓይ ሓደ ብዙሕ ተዘክሮታት እዩ ኣብቲ እዋንቲ ማለት እዩ። እዚ ክብለኪ ከለኹ ግን ኣብቲ ናይ 92 ቅድሚ ምጅማር ናይ ክስታይ ዝነበረሉ እዋን ማለት እዩ። ናይ ሳዋ ምጅማሩ ማለት እዩ ዝብለኪ ዘለኹ። ቅድሚ 94 እየ ዝነግረኪ ዘለኹ። ሽዑ ዝፈርሸ ዝብለኪ ዘለኹ። እወ። ኣብ ንእስነትካ ከዓ ስለ ዝነበረ። እወ፣ እወ፣ እወ። ጽቡቕ፣ እስኪ ክትገልጸልና ጸኒሕካ ከመይ ከም ዝነበረ ቅድሚ ናጽነትን ድሕሪ ናጽነትን። ሕጂ ኸ ብደቅኻ ማሚቕካ እዚ ኩነታት ክትሪኦ ከለኻ፣ ደቅኻ ኣብ ጎንኻ ጌርካ ክትዛወር ከለኻ ኸ እንታይ ስምዒታት ይፈጥረልካ? ወል፣ ብዙሕ ነገር እዩ ለውጢ ዘሎ። መጀመርያ ኣብቲ ከምዚ ክብለኪ ዝጸናሕኩ፣ ብፍላይ እኳ ኣብቲ ናይ 92፣ 93 ዝነበረ እዋን ዘይርዳእና ብዙሕ ነገራት ነይሩ። ማለት ስቕ ኢልና ንሓልፎ ዝነበረ ነገራት ነይሩ። ማለት፣ እሱ ክብለኪ ከለኹ ከዓ፣ በጀካ ናይ ቤት መግብታት እዚኣ ኸ እንታይ እያ? እዚ ኸ እንዳ ኣይስክሪም እንዳ መን እዩ? እዚ ኸ ከምኡ ክንብል ጥራሕ ኢና ንሕልፎ ነይርና። ግን ዝሓለፈና ነገራት ብዙሕ ነገራት ናይ ቅርስታት ናይ ሃገርና ነይሩ። ናይ ዓበይቲ መጻሕፍቲ ነይሩ። ብፍላይ ከዓ ናይ ተጋድሎ ዝነበረ ታሪኻት፣ መግለጺታት ዝህብሉ ቦታታት ነይሩ። ሽዑ፣ ኣብኡታት ገጽና ኣይንእከብን ኢና። ክላእ በጃኻ እዚ ኣኼባ እዩ፣ በጃኻ እዚ ግደፍዎ ኢና ንብል ነይርና። ሕጂ ኣብዚ እዋን እዚ ክረኣየኒ ከሎ ግን ብዙሕ ግዜ ከም ዘሕለፍኩን ብዙሕ ግዜ ከም ዝተሰረቐንን እየ ዝርዳእኒ ማለት እዩ። ድሕሪ ካብ ሳዋ በጺሕና ምስ መጻና ግን ብዙሕ ተመክሮታት ረኺብና። ንሕና እውን ሒዝናየን ንመጽእ ኣሕዋትና ነይረን፣ ንኣሽቱ ኣሕዋትና ማለት እዩ። ሕጂ ጎቢዘን ወሊደን ዘለዋ ማለት እዩ። ሽዑ እውን ቁሩብ እንዳተረዳእና፣ እንዳተረዳእና፣ እንዳተረዳእና ምስ መጸ፣ ዳሕራይ ከዓ ኣብዚ ናይ ባህላዊ ጉዳያት ምስ ኣተና እውን ነዚ ቦታ እዚ ከም መድረኽ ተዋሳእቲ ኮይና እውን ክንዋሳኣሉ ጀሚርና ነይርና። መድረኽ ከነርኢ ጀሚርና በብዝተፈላለየ ቦታታት ማለት እዩ። ቀጺልና፣ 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 ቀጺልና ከምኡ እንዳበልና ክንከይድ ከለና ከዓ ኣብ ናይ ፊልም ዓለም ምስ ኣተና እውን፣ ፊልምታት ክንርኢ ጀሚርና፣ ከነርኢ እውን ጀሚርና። ናተይ ሕጂ ስጋዕ ሰለስተ ድዩ ኣርባዕተ ፊልምታት ኣብዚ ቦታ እዚ ተራእዩ ማለት እዩ። ምሸት ድሕሪ ሰዓት 7 ህዝቢ ዝርእየሉ ቦታታት ነይሩ። ዓበይቲ ፊልምታት ናተይ ኣብኡ ዝተራእየ ነይሩ። ንኣብነት ከም በዓል ሽላ ከተማ፣ ግራት ፈረቓ፣ ሓንቲ መዓልቲ፣ ማንታ መሳልል ድያ ዋላ ሳምራዊት ገለ ዝበሃል ተራእየ ናተይ ኣብዚ ፊልም ማለት እዩ። እዚ ግን እቲ ህዝብኻ ተሪኦ ነገር፣ እቲ ህዝብኻ ፍርያትካ ተሪኦሉ ዝነበርካ እዋን ስለ ዝኾነ ብጣዕሚ እዩ ዘሐጉሰኒ። ሕጂ ድማ ምስ ደቀይ ክሪኦ ከለኹ፣ ከምዚ ኢለ ክሪኦ ከለኹ ከዓ ኣብ ዓመት፣ ኣብ ዓመት፣ ኣብ ዓመት፣ ኣብ ዓመት ሓድሽ ነገር፣ ሓድሽ ነገር፣ ሓድሽ ነገር ይመጽእ ከም ዘሎ። ክንደይ ሰዓት ገይረ ኣለኹ ካብ ዝመጽእ ኣነ? ቀደም ናይ 2 ሰዓት እየ ትኸይድ ነይረ። ሕጂ ግን ዳርጋ 5 ሰዓት፣ 6 ሰዓት ገይረ ኣለኹ። ኣብዚ ተመሲሕና፣ ኣብዚ ዳርጋ ጠዓሞትና በሊዕና፣ ሕጂ እውን ክንድረር ኢና እየ ዝብል ዘለኹ። ምኽንያቱ ብዙሕ ዝረኣየኒ ነገራት ኣሎ። ተስተንትኖ ኢኻ። እቲ ባህልና ሲ ዓቢ ነገር ከም ዝኾነስ ቀስ እንዳበልካ ተስተማቕሮ ኢኻ። ነቶም ደቅኻ ኸኣ ትነግሮም ኢኻ። ከምቲ ንሕና ዝሓለፈናስ ክነሕልፈሎም ኣይንደልን ኢና ማለት እዩ። ጽቡቕ። እቲ ዘለዎ ፍልዩነት ከ ምስ ደቅኻ ሒዝካዮም መጺኻ ዲኻ ሕጂ ምስቲ ናይ ቀደም ምስ ኣዕሩኽትኻ ትመጽኦ ዝነበርካ ዘለዎ ፍልዩነት? እዞም ቆልዑት እዚኦም ኣብዚ ግዜ እዚ እንታይ እዮም ዝኸስቡ ዘለዉ ምስኻ ምምጽኦም? ሽዑ ዘይሓላፍነታውያን ኢና ነይርና። ማለት ሓደ ጠፍእ በብዝጠፋእካዮ ኢኻ ንገዛኻ ትኸይድ። ኣብቲ ክፍሊ ሓበሬታ ከማን ኣይትጸዋዋዕን ኢኻ። እንተ ጠፊእና ኣብኡ ንራኸብ ኢና ንበሃል ነይርና። ዝጠፍአ ኸኣ ኣብኡ እዩ ዝተርፍ ነይሩ። ሽዑ እንድሕር ዘይመጻኻ ብኡ ጌርካ ገዛኻ ትኸይድ። ንጽብሒቱ መራኸቢ ነይርና፣ ንመጽእ ነይርና። ዘይሓላፍነታውያን ስለ ዝነበርና። ሕጂ ግን ሓላፍነት ኣለና። ሓላፍነት ናይ ገንዘብ ጥራሕ ኣይኮነን። ሓላፍነት ናይ መግቢ ጥራሕ ኣይኮነን። ሓላፍነት ናይ ወላዲ ዝበሃል ኣሎ። ተውርሶም ነገራት ኣሎ። ከተውርሶም ዝግብኣካ ነገራት ኣሎ። ከተውርሶም ኣብ ሓንቲ ንእሽተይ ቦታ ወይ ከዓ ኣብ ሓንቲ ቁሸት ዝኾነት ቦታ ሲ ናይ ሙሉእ ናይ ሃገርና ታሪኽ ብሓደ መዓልትን ብሓደ ሰዓትን ዝርእይሉ እዋን። ስለዚ እዚ ከነኽስቦም ስለ ዝደሊ ኣነ ሕጂ ኣብ ዝተፈላለዩ ቦታታት ኣርእየዮም ኣለኹ። ንኣብነት ኤግዚቢሽን ወሲደዮም ነይረ፣ ኣብ ገለገለ ቁሸት ናይ ባህልታት ወሲደዮም ነይረ። ንዖም እውን ባህ ዝብሎም እውን ከምዚ ናይ ፀወታታት ገለ እውን ወሲደዮም ነይረ። ገለገለ እንስሳታት ናይ ሃገርና እውን ጀሚሮም ኣለዉ፣ መፂኦም ዘለዉ ንዖም ንኸርእዮም ኢሎም ወሲደዮም ነይረ። ደስ ኢልዎም ተሓጒሶም ኣለዉ። ሓደ ሓደ ሕቶታት ዝሓተቱኒ ነገራት እውን ኣሎ። እዚኦም እንታይ እዮም? እዚኦም እንታይ ብሄር እዮም? እዚኦም እንታይ ብሄር እዮም? እዚኦም ከ ናይ ምንታይ ባህሊ እዮም? ዝበሉ ነገራት ኣሎ። ኣብ ናይ ዓንሰባ ከድና ነርና፣ ኣብ ናይ ዝተፈላለየ ናይ ኩናማ እውን ከድና ነርና። ከምኡ ድማ ናይ ትግርኛ ከዓ ባህሊ ከዓ ከድና ነርና። ኣብቲ ህድሞ ዝበሃል ኣቲና ሓደ ሓደ ነገራት ኣርእዮም ማለት እዩ። እቲ ናይ ቀደም ከምዚ ሕጂ በዓል ራሄል ኖርማል ተጥሕንኦ ዘለኽ እንዳጠሓኒት ኣይኮነን። በዓል ኣደይ ዝጥሕንኦ ዝነበሮ እሱኢታት እዚ ነለካ መጥሓን ይበሃል፣ እቲ ላዕሊ ከዓ መዲድ ይበሃል። ከምዚ ጌርካ ይጥሓን ነይሩ እኽሊ ኢልና ገለገለ ዘርኣናዮም ነይሩ። ሕጂ እቲ ባህሊ ሲ ግድነት እዩ ክምዕብል ከም ዘለዎ። ዘዊተይ መቸስ ኣብ ኤክስፖ መፂኻ ዘይትኸስቦ ነገር የለን። ዋላ ሓንቲ ክሳራ ዝበሃል ነገር ኣይትረክብን ኢኻ። ልዕሊ እቲ ትሕጎሶ ነገር ከዓ እቲ ናይ ኣእምሮ ፍልጠት ትቐስሞ፣ ርሒቕካ እውን ክትሪኦ ዘይትኽእል ነገራት ትሪኦ ይበዝሕ እሞ እንኳዕ ኣብቅዓና ኢና ክንብል ንደሊ ደጊምና። ብሰላም ይወድኣልና። እስኪ ዘዊተይ ኣብ መወዳእታ ጠጠው ከይነብለካ ምስዞም ደቅኻ፣ እዞም ደቀይ እውን ጌና ክዞሩ እዮም ዝደልዩ ዘለዉ፣ ክዕርፉ ኢሎም እዮም ሓንሳእ ኮፍ ኢሎም ዘለዉ። ጥቕሚ ፌስቲቫል ኤርትራ ኣባና ኣብ ኤርትራውያን እንታይ እዩ ትብል እስኪ? እንታይ ኣገዳስነት ኣለዎ? ኣብዛ ሓንቲ ቀጽሪ ከምዚኣ ተኣኪብና እቲ ዝዓበየ ኣገዳስነት ኣለዎ ትብሎ ነገር እንታይ ክኸውን ይኽእል? ያ፣ እቲ ዓቢ ነገር፣ ኣገዳሲ ሕቶ ንሱ እዩ። ንሕና ዝያዳ ኣብቲ ብሬድዮ ንሰምዓሉ ዝነበርና 88 ኣብ ፌስቲቫል ናይ ጥልያን ዝካየደሉ ዝነበረ እዋን ፌስቲቫል ጥራሕ ኢና ንፈልጦ። እንታይ ምዃኑ ፌስቲቫል ኣይርዳእናን ነይሩ። ተጋደልቲ ከምዚ ገይሮም ፌስቲቫል ገይሮም፣ ኤርትራውያን ብምሉኦም ተኣኪቦም ክበሃል ከሎ እቲ ፌስቲቫል ከም መእከቢ ወይ ከዓ መድረፊ ወይ ከዓ ተዋስኦ መዋስኢ ይመስለና ነይሩ። ብድሕሪኡ እውን ኣብቲ ናይ 91 ኣብ መጨረሻ፣ ዝክረ እንድሕር ኮንኩ ወዲ ፈራዳይ ገለ ገለ ድራማታት ነይራቶም ተርኪብክናሉ ወይ ከዓ ኣብ ዝተደግመ ፊልም እንድሕር ርኢኽና፣ ኣነ ግን ኮፍ ኢለ ዝርእየ ነይረ ማለት እዩ። ምስቲ ዕድመ ገለ። ሓንቲ ጥዕምቲ ነገር ነይራ፣ እታ ደስ ትብለን ነገር። እሞ ሕጂ ክንራኸብ ዲና ዋላ ከመይ ኢኺ፣ መዓስ ኢኺ ትመጽኒ ገለ ክበሃላ ከለዋ ማለት እዩ። እተን ኣብ ጥልያን ዝሰርሓ ዝነበራ ኣዴታት ማለት እዩ። ያ፣ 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 ሕጂስ ሕደግኒ ዳ፣ ሕደግኒ እንተኽኢልክሲ፣ በጃኺ ደኣ ኣብ ዓድና ንራኸብ፣ ኣብ ዓድና፣ ኣብ ዓድና። ወዲየ፣ ገዲፈ፣ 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 ቻው ዳ፣ ቻው፣ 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 ቻው ቤላ፣ ቻው ቤላ ክበሃላ ከላ ብጣዕሚ ክሳዕ ክንደይ ህዝቢ ሃሪፍዎ ከም ዝነበረ ንዓዱ ክምለስ እሞ ድሌት ከም ዘይብሉ ስደት እውን ብጣዕሚ ኣብኡ ዝተምሃርኩላ ነገር እያ። ብጣዕሚ እያ ስጋዕ ሕጂ እያ ተገድሰኒ። ብሓፈሽኡ ኸዓ ከትሕዘኪ ህሉ ራሄል ፌስቲቫል እዚ ዝተገብረ ናብ ኣብ ጥልያን ይኹን ኣብ ካልእ ወይን ሕጂ ዝግበር ዘሎ እቲ ቀንዲ መነቓቕሒ ንኤርትራውያን መጥመሪ ኢሉ ዝተገብረ እዩ። እዚ ኤክስፖ ክጅመር ከሎ ግን ቅድሚ ሕጂ እዚ ቦታ እዚ ኣነ ማለት ገለገለ መጽሓፍቲ ከም ዝፈልጦ ወይ ከዓ ገለገለ ዓበይቲ ከም ዝነገሩኒ ማለት እዩ፣ ኣብ ሃፀይ ሃይለ ስላሴ ከም ዝተመስረተ እዩ ዝንገር እዚ ቦታ እዚ። እዚ ቦታ እዚ ገለገለ ናይ ማይ ቦታ ርኢኽን እንተኾና ኢኸን ኣብዚ ቦታ እዚ፣ እዚ ጥዑም ማይ ነይርዎ እዚ ቦታ እዚ። ሕጂ እዚ ቦታ እዚ ሃህ ዝበለ ቦታ እዩ ነይሩ ቀደም ይብሉኺ እዞም ኣቦታትና ወይ እዞም ዓበይቲ። ማይ ጭንጋሓይ እዩ ዝበሃል ነይሩ። ማይ ጭንጋሓይ ጥዑም፣ ናይ ጥዑም ማይ። ኣብታ ማይ ጭንጋሓይ እስከ ንራኸብ እዮም ዝበሃል ነይሮም። ዳሕራይ ግን ሃፀይ ሃይለ ስላሴ በቲ ንኤርትራ ክግብት ኢሉ ምስ ጀመረ፣ ብድሕሪኡ እታ ቀንዲ መገበቲቱ ዝነበረት ኣውራጃዊ ዝኾነ ስርዓት ኣተኣታትዩ ነይሩ። ዝክሮ እንድሕር ኮንክን። ሕጂ እዚ ኣውራጃዊ ስርዓት ኣብዚ ከም ኣውራጃዊ ስርዓት ገይሩ ከፋፊልዎ ነይሩ እዚ ቦታ። ከምኡ ገይሩ ነቲ ምክፍፋል ነቲ ህዝቢ ኤርትራ ፋሕ ንምባል ከም ዝተገብረ ገለ ይነግሩኻ እዮም። ሕማቕ ነገር ከም ዝነበረ ኣብቲ እዋን እቲ። እዚ ቦታ እዚ ሽዑ ኣብቲ እዋን ካብ ኢትዮጵያ ዝመፁ ነይሮም፣ ማለት ገለገለ ዘርኢ ማለት እዩ። ናይ ጥልያን እውን ገለገለ ካምፓኒታት ነይረን። እዚ ኣስመራ ቢራ እውን ነይሩ። እዚ እንዳ ዓለባ ማለት እንዳ ባራቶሎ ዝበሃል ዝነበረ እዋን እውን ዘርእየሉ ነይሩ። ከም መሸጣ ከም ገለመለ ይጥቀሙሉ ነይሮም። በቲ ሓደ ወገን ግን ንሕና እቲ ህዝቢ ዘይርድኦ ዝነበረ እዋን ከም መሸጣን ከም ሓደ ዕዳጋ ናይ ቦታ ወይ ከዓ ሕስር ዝበለ ኮይኑ ይስምዖ ነይሩ። እንተኾነ ግን እንታይ ዓቢ ነገር ምሂዙሎም ኣብቲ እዋን እቲ ኣውራጃዊ ምክፍፋል፣ ኣውራጃዊ ምክፍፋል ሕማቕ ነገር ገይሩ ነይሩ ኣብዚ እዋን እዚ። ሕጂ ግን ኣብዚ ኣውራጃዊ ምክፍፋል የለን። ብድሕሪኡ እውን ናይ ደርጊ ናይ መንግስቱ እውን ሒዝዎ ነይሩ ኣብቲ እዋን እቲ። መንግስቱ ምስ ሓዞ ከም ዝብለኪ ዘለኹ ንሕና ዘርከብናሉ ሸሓኒ ወዲ ሸሓኒ ገለመንታት ዝሸጠሉ ዝነበረ እዋን ነይሩ። በቲ ሓደ ወገን ከዓ መእሰሪ መቕተሊ እውን ይገብሮ ነይሩ። እዚ ቦታ እዚ ብዙሕ ነገር ሕማቕ ዝነበሮ ነገር ኮይኑ፣ ሕጂ ግን ወደባት መፂዎ፣ ስድራ ቤቱ መፂኦሞ፣ ቤተሰቡ መፂኦሞ፣ ደስ ዝበለካ ነፃ ኾንካ፣ ንፋስ ኣየርካ ከተስተማቕር ኣብ ደስ ዝበለካ ቦታ ክትኣቱ፣ ኣብ ዞባ ደቡብ ድዩ ዋላ ዞባ ዓንሰባ ድዩ ዋላ ዞባ ደስ ዝበለካ ኣቲኻ ምስ ደቅኻ ኾንካ እንዳበላዕኻ እንዳሰተኻ ነቲ ነገር ነስተማቕሮ ኣለና። ኣብ ርእሲኡ ከዓ ዝበለፀ ነገራት ከዓ ንርኢ ኣለና። ካብ ዓመት ናብ ዓመት፣ ካብ ዓመት ናብ ዓመት ከዓ ኣነ ብዙሕ ነገር ዝረኣኽዎ ኣሎ። ማለት ካብ 93 እየ ዝያዳ ዝፈልጦ። ካብ ሽዑ ሒዝካ ስጋዕ ሕጂ ዘሎ እታ ምስቃል፣ እንታይ እያ ትበሃል? ምስቃል ግመል እየ ዝፈቱ ነይረ ኣነ። ምስቃል ግመል ጥራሕ እየ ዝስቀል ነይረ ሽዑ ኣብቲ እዋን። ንዑና ኣብታ ናይ ግመል ኢና ንብል ነይራ፣ ቅርሺ እያ ነይራ። ኣብኣ እየ ዝፈቱ ነይረ። ሕጂ ግን እዚታት ሕጂ ዓቢ ነገር እዩ ዘሎ። ክንከስበሉ እዩ ዝግብኣና። እዚ ሸሞንተ መዓልቲ ተባሂሉ ዘሎሲ እንተ ዝበዝሕ ስጋዕ 20 መዓልቲ እንተ ዝግበር ዝያዳ ንህዝብኻ ከተስተማቕሮ ብዝበለጸ ምኾነ ነይረ ይብል ኣነ። እንደገና ሕጂ እውን ዝዓበየ ነገራት ተገይሩ ኣሎ። መጽሓፍትታት ድዩ፣ ናይ ቀደም ዶኩሜንታሪታት ድዩ፣ ናይ ገድሊ ድዩ፣ ብድሕሪ ገድሊ እውን ኣብ 93 94 ናይ መድረኻዊ ድራማታት ዝነበረ፣ ብድሕሪኡ ዝነበረ ናይ ካሜራታት ኣሰራርሓ ናይ ፊልምታት፣ ከምኡ እውን ሕጂ ዘለዎ ከዓ ፍርያትና ህዝቢ ኤርትራስ ኣብ ምንታይ በፂሑ ኣሎ ዝብል እውን መፂኡ ኣሎ። ምኽንያቱ ቀደምሲ ኣራንሺ ካበይ ይመፅእ ነይሩ ተኢልኩምኒ ካብ በዓል ኢትዮጵያ እዩ ዝመፅእ ነይሩ። ሕጂ እቲ ፍርያትና ከዓስ ኣብ ህዝቢ ክቐርብ ኣለዎ እየ ዝብል ዘለኹ ኣነ። ሓቀይ ዶ? በቃ ስለዚ ፍርያትና ኢና ንሰቲ ዘለና። እወ፣ እዚ እውን ፍርያትና ኢና ንሰቲ ዘለና፣ ንበልዕ ዘለና። ኣብቲ ከይድና እውን ፍርያትና ኢና ክንበልዕ ጸኒሕና፣ ጽማቕን ካልእን። ስለዚ ንዓይሲ ኣገዳሲ እዩ። ብኸምኡ እየ ኮፍ ኢለ ካብ ምዛር ከምዚ ኢለ ዝርእዮ ዘለኹ ነዚ ሰብ፣ ዋይ፣ እቲ ናይ ቀደም ሰብ በኣ ከምዚ እየ ዝገብር ነይረ ኣነ። ግን ዘየስተውዓለ ህዝብስ ብዙሕ ነገር ኣሎ እኳ እብል ኣለኹ ሕጂ ኣነ። እዞም ደቀይ ከዓ ንዓናይ ባባ ባሪኤን ይብሉኒ ኣለዉ እሞ ጽቡቕ ነገር እዩ ዘሎ ብሓጺር። ብሓፈሽኡ ሲ ጽቡቕ ነገር እዩ ዘሎ። እሞ ራሄለይ፣ ንዘዊት ከይንሕዞ፣ ካብ ግዜኻ ከይንሻወመካ፣ ንዝሃብካና ግዜ ብጣዕሚ ኢና ነመስግነካ። ዘይረኣናዮ ነገራት ንሕና እውን ስለ ዘሎ ብጽሕ ብጽሕ ዘወር ኢና እሞ ክንብል ኢና። የቐንየልና። ሕራይ ዘዊተይ። ራሄል ሓፍተይ፣ ብጣዕሚ እየ ዘመስግነክን። ኣብ ዝኾነ ነገር ከምዚ ጌርክን ናብ ህዝቢ ከተቃልሕኦ፣ ናብ ህዝቢ ከተብጽሕኦ፣ ፍርያትና ናብ ህዝቢ ከተላልዮ፣ ከምዚ ጌርክን ምጽዓርክን፣ ብጣዕሚ እየ ዘመስግነክን። ንባዕልኽን እውን ደቅኽንን ስድራኽን ኣለውኽን። ንዑ ከይበልክን ግን ብዝበለጸ ንህዝቢ ዓቢልክን ናብ ህዝቢ ተቃልዖ ዘለኽን ነገራት ብጣዕሚ እየ ዘመስግነክን። ቀጽልኦ፣ ኣይትሕመቓ። ክንገብሮ ንኽእል ንሕና ከኣ ኣለና ኣብ ጎንኽን። ከነጣቕዕ ዲና፣ ክንስዕስዕ ዲና፣ ኣለና ምሳኽን ማለት እዩ። የቐንየልና ዘዊት ሓወይ፣ ብስምናን ብስም ህድሞና ነባሪትን የቐንየልና፣ ክብረት ሃበልና ክንብል ንደሊ። ምስዞም ምጭዋት ደቅኻ ድማ ሰናይ ናይ ምዝንጋዕ ግዜ ክኾነልኩም ንምነ። ኣብ ካልእ ስራሕ ብኻልእ እዋን ክንራኸብ ኢና። ክሳብ ሽዑ ግን የቐንየልና፣ ክብረት ሃበልና። ኦኬ። እንኳዕ ኣብቅዓና ኸዓ። ራሄለይ፣ ንኹላትና። ርሑስ በዓል ይግበረልና። ቻው እዞም ደቀይ። ቻው በሉ፣ ቻው በሉ፣ ቻው በሉ። ንዓመታ ኸዓ ክንራኸብ ኢና ምሽ? እወ። ሽዑ ኸዓ ሓደ ዕድመ ወሲኽኩም መፂኹም ሽዑ። ኣሲተይ፣ ቻው እዛ ጋለይ መዓረይ። ቻው በሉ። ቻው ቤቢ። ቻው። መዓረይ። ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ ከምዚ ክትከታተልዎ ዝጸናሕኩም ዕላል ምስ ስነ ጥበበኛ ዘወንጌል ተኽለ እዩ ጸኒሕና። ዘዊተይ ኣጋጣሚ ምስ ደቁ እንዳተዘናግዐ ከሎ ኢና ረኺብናዮ። ሕጂ እውን ሕልፍ ሕልፍ ኢልና ንረኽቦም ኣጋይሽ ክህልዉና ይኽእሉ እዮም። ክሳብ ፍጻሜ መደብና ምሳና ክትጸንሑ እንዳዓደምና፣ ንዘወንጌል ድማ ብስምኩም የቐንየልና ክንብሎ ንደሊ። ዘዊተይ የቐንየልና። ካባና ኣይትፈለዩ፣ ክሳብ ፍጻሜ መደብና ምሳና ጽንሑ። የቐንየልና። ከድና ዘዊተይ። ሰናይ ምዝንጋዕ። ቻው። ኣብ ኩሉ ኩርናዓት እዛ ፕላኔት፣ ኣብ ኩሉ ወሰናስን እዛ ሕፍርቲ ሃገር እትርከቡ ፍቱዋትን ክቡራትን ሰዓብትን ተኸታተልትን ህድሞና ነባሪት፣ ኣኣብ ዘለኹሞ ሰላምን ጥዕናን ምስ ኣሳልጦ ስራሕን ብልጽግና እናተመነና፣ ምክትታልኩም ክተዕዝዙ ናይ ወትሩ ዕድሜና እዩ። ሎሚ ኣብ ሃገራዊ ንግደት ኤርትራ ዝቃናዓሉ ሞዛይካዊ ፌስቲቫል ኤርትራ ንምክትታልን ንምስናድን ኣብ ቀጽሪ ኤክስፖ ኢና ዘለና። ፌስቲቫልና ዓቢ ስእሊ ሓድነትና፣ ፌስቲቫልና መግለጺ ሃገራዊ ሓድነትና፣ ፌስቲቫልና ንግደት ብሄራትና፣ ፌስቲቫልና መንነታዊ ውራይና እዩ ብምባል ንገለ ካብ ተዓዘብትና ወይ ከዓ ካብ ተኸታተልቲ ኣብዚ ዘለዉ ሰባት ክንሓትት ኢና። ምክትታልኩም እናዓደምና ክሳብ ፍጻሜ መደብና ምሳና ክትጸንሑ ንዕድም። ዓደይዮ፣ ዓደይዮ፣ ውነይ ማነይ፣ ቤተይዮ፣ ገዛይዮ፣ ውነይ ማነይ። ዓደይዮ፣ ዓደይዮ፣ ወነይ ማነይ፣ ዓደይዮ፣ ዓደይዮ፣ ቀልበይ ኣብ ዘነህየይ። ፍቱዋት ተኸታተልቲ ህድሞና ነባሪት፣ ሕጂ እውን ዘወርወር እንዳበልና ናብ ዞባ ጋሽ ባርካ፣ ናብ መንበሪ ቤት ናይ ብሄረ ናራ ኢና መጺና ዘለና። ንኣባዲት ረኺብናያ ኣለና። ንዓባይ ጋሽ ባርካ ዝኾነት ኣባዲት ኢና ረኺብናያ ዘለና። ኣባዲተይ ከመይ ኣለኺ? ፌስቲቫል ከመይ ኣሎ? እንታይ እሞ ገሊጸ ክውድኦ ኣይክእልን እየ። ፌስቲቫል ብጣዕሚ ካብቲ ዝነበረ ዓመታትሲ ምስዚ ሕጂ ዕዉት ዓመታት ረኺብና ኣለና። ኣብ ዓመተ መኸተ፣ ኣብ ዓመተ ራህዋ ንጸላኢ መኪትና ራህዋ ኣጓናጺፍና። እሞ ከዓኒ እዚ ዕዉት ተቐዳዳሚ ብንያም ወድና ሞዴሊስት ናይ ዓለም ኮይኑ ዘሎ ዕዉት ተቐዳዳማይ ብምኽንያት ናቱ ኩሉ ተደማሚሩ ኣብ ራህዋ ግዜ ኣብ ውሒስናያ ዘለና ግዜ ስለ ዝኾነ ብጣዕሚ ካብቲ ዝነበረ ፌስቲቫልሲ ዓመታት ዝነበረስ ብዝለዓለን ብዝወቀበን እዩ ምድላዋት ድርብ ሓጎስ ዝበዓል ዘሎ። እወኒ ብጣዕሚ ሕጉሳት ኢና ንሕና። ኣነ ኸ ከም መጠን ኣባዲት ጽቡቕ እየ ረኺበዮ ብዘይ ቀልዓለም። እስኪ ዘወርወር ክትብሊ ክትርእዮ ጸኒሕኪ። እወ። ኣብዚ ፌስቲቫል እንታይ ተዓዚብኪ? እንታይ ርኢኺ? እንታይ መሲጥኪ እስከ ኣባዲተይ? ዋእ፣ ብጣዕሚ፣ ብጣዕሚ መሲጥኒ። ኩሉ ኣቀራርባ ሓደ፣ ብንግዳዊ ዓለም ጀሚርና፣ ኩሉ በብዘባታቱ፣ ብሰሜናዊ ቀይሕ ባሕሪ፣ ዘባ ማእከል፣ ደቡባዊ ሰሜናዊ ቀይሕ ባሕሪ፣ ዞባ ጋሽ ባርካ፣ በብዘበአን ሽዱሽተ ዘባታትና እቲ ቀረባት ኣቕሪበንኦ ዘለዋ ናይ ንግዲ ብጣዕሚ ብርቱዕ ዘለዎ እዩ ትሕዝትኡ ሒዙ ቀሪቡ ዘሎ ተወዳዳሪ ዝኾነ። ብታእሽሙ ኤግዚቢሽን፣ ብባህላዊ፣ በቲ ታእሽሙ ብዘመናውን ብባህላውን ትሕዝቶ ቀሪብዎ ዘሎ ከዓኒ ብጣዕሚ ኣድናቂ ዝኾነ እየ ረኺበዮ። ኩሉ እዚ ቀረባት ብናይ ሚኒስትሪ ትምህርቲ ዘሎ መጻሕፍቲ መሃርን ኣስተምሃርን ዝኾነ ከዓኒ ብጣዕሚ ቀረባት ርእየዮ። በቲ ናይ ባህላዊ ናይ ጸወታ እንተኾነ እውን ኣዝዩ ተወዳዳሪ፣ ብጣዕሚ ካብ መን ናብ መን ኣዝዩ ዘይበላለጽ ውድድር እዩ ዘሎ። ኣብቲ ናይ መስተን ብልዕን ዘሎ ካብ በብቲ ዘብኡ ከዓኒ እቲ ናይ ካብ ባህላዊ ጀሚሩ ናይ ቀደም ናይ ጥንቲ ካብ ብግዜ ጥልያን ዝነበረ ቅርስታት ሒዙ እዩ ቀሪቡ ዘሎ ማለት እዩ። ብብሄረ ኩናማ ኹን፣ ብብሄረ ናራ ኹን፣ ትግረ ኹን፣ ዓፋር ኹን፣ ሳሆ ኹን፣ ኩሉ ተዘዋዊርና ርእይ ቀኒናዮ ኢና። ብጣዕሚ ካብ መን ናብ መን ዘይበላለጽ እዩ ትሕዝቶ ሒዙ ቀሪቡ ዘሎ። ዘይቀለዓለም ዘደንቕ፣ ካብ ኩሉ ዘደንቐኒ በዓል ረሃይታ፣ በዓል ዓሰብ፣ ንሕና እንድዒ ብዝኾነስ ትሓትትኒ ኢኻ ካልእ ግዜ ንርኢ ኢና ፌስቲቫል። ሕጂ ግን ብዝለዓለ ኣነ ቀረብ ርእየዮ። ብዛዕባ እቲ ዘደንቐኒስ ሓውልቲ ሰብ ዝቐተሎ ሓደ ሰብሲ ሓውልቲ ጨሪሖምሉ። ሕጂ እቲ ሓውልቲ ኣብ ክልተ ክፈል ኢልና። እታ ሓወልቲ እንድሕር ዘይተወደት ፍርቂ ተኾይና፣ እቲ ሰብ ደሙ ኣይደቀሰን ዘሎ ኢልና። እቲ ዝሰሓበኒ ብዘይቀልዓለም። እታ ሓወልቲ እንድሕር ተወዲኣ፣ ጻዕዳ እንድሕር ተሰቒሉላ ግን፣ ብዕርቂ ደቂሶም ኣለዉ። ብኸምዚ እዩ እዚ ሓወልቲ እዩ ብጣዕሚ ከምዚ ገይሩ ሓደ ኣረዲእና። ኣብቲ ውሽጢ ትሕዝቶ ምስ ረኣና ብጣዕሚ ብሓቂ ተሓባቢርና እውን ክንሪኦ ኢና ደሓን። ዘይቀልዓለም ዘይሰናነፍ እዩ ዘሎ። ንኹሉ ኢኺ ተኸታቲልክዮ ብደቂቕ ከምዚ ክትብልዮ ዝጸናሕኪ ብደቂቕ። ኩሉ ገሊጽክልና ኢኺ። ብደቂቕ። እስከ ቁሩብ ንድሕሪት ምልስ ከብለኪ፣ መጀመርታ ፌስቲቫል መዓስ ኢኺ መጺኺ? መዓስ ዓመተ ምህረት ወይ ፍሉይ ዘጋጠመኪ ኣብዚ ምስ መጻኺ ኸ እንታይ ትዝክሪ? እወ፣ እወ፣ ኣብዚ ኣስመራ ተማሃሪት እየ ነይረ። በዓል ጁኒየር ሓድነት ገለ እየ ዝመሃር ነይረ። 98፣ 99 ኣቢሉ ኸውን እዩ። ኣብዚ መጽየ ነይረ። ኣነ ብተፈጥሮ ጓይላ እፈቱ እየ። ብጣዕሚ እየ ጓይላ ዝፈቱ። ወላ ብቆልዓይ ከለኹ እውን መንደቕ ዘሊልና ምስ ሓፍተይ ጓይላ ኢና ንኸይድ። ሓወይ እዩ ተኸታቲሉ ዘምጽኣኒ ለይቲ። ሓፍተይ ትምለስ ማለት እዩ። ቅድሚ ሕጂ እውን ኣብ ኢንተርቪው ኣዕሊለ እየ። እወ። ስለዚ ብኡ ፍልይ ዘብሎ ከዓኒ ናይ ተጋደልቲ ፈቱ ነይረ። ናይ ሜዳ ክርኢ ማራ ደስ ዝብለኒ ናይ ኣሕዋትና። ሕጂ እዛ ሕጂ ናይ ብዞባ ተወዳድር ዘላ፣ ሸነኽ የማንና ዘላ፣ እዛ ሕጂ ተወዳድር ዘላ ጉጅለ ጻዕዳ ቀላይ ትበሃል መጺኣ ነይራ ሽዑ ናይ ተጋደልቲ። ጀሊነይ፣ ጀሊነይ፣ ጀሊነይ ደሪእኹም ጀሊነይ፣ ኣብ ዓውዲ ኲናት ብራሸ ደሪእኹም ጀሊነይ ትብል ነይራ ደርፊ። ንዓኣ ክርኢ ከምዚኣ ቀዘዝ ኢለ ናይ ተጋደልቲ ኣሕዋትና ክርኢ በቃ ሓዲረ። ኩለን መሓዙተይ ከይደን። መን ተሪፋ ሽዑ? ዕምባባ ትበሃል መሓዛይ ነይራ። ሕጂ ኣብ ደገ ኣላ። ሽዑ በቃ ፍርቂ ለይቲ እዚ ፌስቲቫልሲ በቃ ኤምፕ ስጋብ ተዛዊሮም ዕጸው ስጋዕ ዝብል እየ ክርኢ ሓዲረ። ዘይቀልዓለም ስድራይ ብጣዕሚ ተሻቒሎም፣ ሓፍተይ ተሻቒላ ምስ እንዳ መሓዛይ እየ ሓዲረ። እቲ ወኒ ስለ ዝነበረ። እቲ ወኒ ስለ ዝነበረ። ሓጎስ ማለት። እወኒ። ሽዑ ነታ መሓዛይ ሒዝክኒ ብሓፍተይ ኣጽሕኒ ኢለያ፣ ሓፍተይ ኮርያትለይ፣ ብዝኾነ ዘይርስዓኒ ኣብ ንእስነተይ ማለት እዩ። ዓባሊተይ ከምዚ ክትብለና ጸንሐት፣ ጌና ምስ ጓይላ ህርፋን ደለዋ እያ ትመስል ዘላ። ምስ ወዳና ሒዝና ክንከይድ ኢና ክንስዕስዕ። ኣብዚኣ ክሪም ትብለላ ተበጊሳ እያ ሓደ። ወላ፣ ወላ። ኣነ ተኸዊሉ ዘሎ እቲ ወኒ። እዋ፣ እቲ ወኒ ሕጂ እውን ኣብ ቤተይ እዩ ዘሎ። እዋ። ምስኦም ኣትየ ሽሽ ክብል ኣይጸላእኹን ሕጂ ከማን። ብሓቂ ሽሽ ኣይጽላእን እዩ። እዋ፣ እዚኦም ሰሜናዊ ቀይሕ ባሕሪ ትማል ርእየዮም። ሕጂ ከዓኒ ከረን ማይ ዳዕሪት ሰሜናዊ ቀይሕ ባሕሪ ከዓኒ ደበኽ ኢላ ምስ ብሄራ ዓንሰባና፣ ብሄረ ብሌን፣ ትግረ፣ ትግርኛ ሒዛ በብናታ ዘለዋ ብሄር ከዓ ሕጂ በቃ ምሳይ ጸኒሑ በዓል ቤትሲ ብኻልእ ስርሑ መጺስ፣ ዋ፣ ስኢንኒ ናብኡ በቃ ምስኦም ከምዚኣ ኢለ። ወይላ። እወ፣ ንዕናይ፣ ንዕናይ በጃኻ። ዋ፣ ሙደይ እንዲ ሰይር ንጸልዮ እየ ተገምጢለ። ዋ፣ ክርኢ ሃነን ኢለ። እንታይ ክገብር መጸ ዶ? እንታይ ክገብር መጸ? ብዘይ ቀልዓለም፣ ዋላ ደለይተይ እውን ደዊሎም ክረኽቡኒ ኣይከኣሉን። እወ፣ ክረኽቡኒ ኣይከኣሉን። ምኽንያቱስ እቲ ወንስ ኣሎ ስጋዕ ሕጂ እውን። ምኽንያቱስ ደስ እቲ ባህልናስ፣ ዋ፣ ስሕበኒ፣ ኣትራክት ትገብረኒ። ሓቅኺ። ምስቲ ድግድጊተን ገለ ተዓጢቐን። ተዓጢቐን፣ እተን ከዓ ብሌን ከዓ ምስ ስታየን ሽምስ ቸሊለን ከም ዘገራስ ከምኡ ግበር መጺኑ። ዋ፣ ወረ እንድዒ። ኣያና ከይስዕስዕ ድዩ? በበይኑ። ኣለዎ ድዩ? ዋይ፣ ኣብ ግዜኦም ኣብ ሜዳ ሳዕሲዖም ነይሮም ምዃኑ። ሕጂ ግን ንዓይ እቲ ወኒ ናተይ ይግንፍል ኣሎ። ናቶም ከዓ ተወደቢ ናቶም ሲ። ተወደብ ኢና ተምሲ። ናተይ ግን ኣብ ዝኾነ እዩ ዝነቅል። ልዑል እዩ ዘሎ። ደቃ፣ ኣነስ ፈትየ ጓይላ። ጓይላ ጽቡቕ እንዲኻ ሓጎስ? ሓጎስ ኣብ ግዜ ጽቡቕ እዩ። እዚ ሃገራዊ በዓል። እዚ ሃገራዊ በዓል ደስ ደስ እዩ ዝብለካ። ዋ፣ ሰብ፣ እሞ ዕድል እንደ ምሽ ኣለክ በዓል ተዋኒን ኮ ንኹሉ እሞ ከመይ ገይረ ከርክበሉ? ገለ ኤግዚቢሽን ከዓ ክርኢ ደሊ። በዚ ከዓ ወነ ስሕበኒ። ክልተ ወገን ተመቓቒለ ኣለኹ ኣነ። ንሕና መወዳእታ ሒዝና ኩሉ ሒዝና ኢና። ኣሳዕስዓኒ። እዚኣ ኣሳዕስዓኒ ደኣ። ኣባሪተይ እስኪ ብጀካ እዛ ክትብልና ዝጸናሕኪ ናይ ከባቢ ዞባ ደቡባዊ ቀይሕ ባሕሪ ገለ ካልእ ተመስጦ ዘሕደረልኪ ነገራት ኣብዚ ፌስቲቫል ናይ ሎሚ ዓመት ብፍላይ? እወ። ካብ ካልእ ዓመታት ፍልይ ኣቢልኪ ናይ ሎሚ ዓመት ብፍላይ ዝመሰጠኪ እወ፣ ናይ ሎሚ ዓመት ፍልይቲ እያ። ፍልይቲ ዘብላ ብምኽንያት እዚ ህቡብ ወድና ደጋጊመ ብንያም ቢኒ፣ ቢኒ፣ እወ፣ ቢኒ ወድና ብንያም ግርማይ ፊሞስ ኮይኑ ናይ ዓለም ኣጸዊዕና፣ ናጽነት ባንዴራና ሰቒልና ንህለና ኤርትራና ኣብ ዓለማት ኣንበልቢልና። ሕጂ ምኽንያት ብንያም ግርማይ ኣንበልቢላ ዕፎይ ንኹሉ ዓለም ኣብጺሓትልና ባንዴራና ካልኣይ ግዜ ሰቒልናያ ማለት እዩ። ዓወትና ማለት እዩ። ዕዉታት ምዃንና። ሕጂ ኸዓ ኣብዚ ፈስቲቫል ንኣብ ዝረኣኻዮ ብንያም እዩ ዝጸንሓካ። እወ፣ ንቢኒ ወደይ እንዳረኣኻ ኢኻ ትኣቱ። ብየማን ዝጸጋም። ዝገርመካ። ካብ ኩሉ ደቂ ዓደይ ረኺበ። ዞባይ ተመጽኡ ኸዓ ባሮንቱ። ባሮንቱ ኸዓ 6 ዓመት ተቐሚጠላ እየ። ኣባሪት፣ ኣባሪት፣ መርሓባ፣ ኣለኹ፣ ክመጽእ እየ። እዋ። ጎኝ፣ ኣባሪት፣ ኣለኹ፣ ክመጽእ እየ። እዋ። ሃይኮት፣ ኣባሪት፣ ኣለኹ፣ ክመጽእ እየ። ዋ፣ ብዝኸድኩ እየ ዝረክብ ዘለኹ ዞባይ ከዓ። ብዘይቀልዓለም፣ ብዘይቀልዓለም። ሕጂ ሲ፣ እቲ ፍልይ ዘብሎ ምኽንያት ፈስቲቫል ከም ኣነ ኣባሪት፣ ሶሪ ደኣ ዘረባ ኣብዚሐልክን እምበር፣ እዘን ናይ ደገ ኣሕዋትና እውን መፅየን ኣለዋ፣ ቱሪዝም ኢለን፣ ንፈስቲቫል ኢለን መፅየን ኣለዋ። ኣብ ዝረኸብክዎ መገዲ ኣይሕልፋንን እየን። ወላ ኣብዚ ፈስቲቫል፣ ኣብ ናይ ቢኒ፣ ካብዚኣ ናብዚኣ ክፍንተት ኣይክእልን እየ። ብምኽንያት ምስዓም ከመይ ኣለኺ? ኣባዲተይ፣ ኣባዲት ጻዕዳ። ሕጂ ኸዓ ፌስቲቫል ካልኣይ ግዜ ኮይኑ ኣሎ እዚ ድርብ ዓወት። ስለዚ ኣብዛ ናጽነት ናይ ወድና ዓወት ዘምጽኣላ ተጎናጺፍና ነብዕላ ዘለና። ኣብ ሃገርና ኣውሒስና፣ ካብዚ ኩሉ ጸላኢን ግፍዕን ስዒርና ኣብዚ መጺና። ሕጂ ኸዓ ዳግማይ ሽግ ወሊዕና ንርከበላ ዘለና ሃገርናን ዓድናን ነብዕላ ዘለና ድርብ ሓጎስ ኮይኑ እያ ዝስምዓኒ ብዘይቀልዓለም። ንህለኪ። ኣነ ኤርትራ፣ ኤርትራ፣ ኤርትራ እያ ትብል ዘላ እዛ ፌስቲቫል። እወ፣ ኩሉ ቆልዓ ከኣኒ ባንዴራ ኤርትራ፣ እዚ ዝጥቃዕ ኣብ ምዕጉርቲ ይተርፍ፣ ኣብ ሞባይል ኣይገድፍ፣ ኣብ ኢድ ይገድፍ፣ ኩላ ተሸሊሙ እዩ ዘሎ። ስለዚ እቲ ህዝቢ ሲ ማዕረ ክንደይ ሓደ፣ ኩሉ ኣብ ደገ እዩ ዘሎ፣ ኣቑሑትና ድብላዕ ድስተ ስርቂ ይብልና፣ ቀጠፍጠፍ የለ፣ ኩሉ ብስነ ስርዓት፣ ምሻልክ ወግዒ ዘለዎ፣ ወኒ ዘለዎ፣ ብዘይ ኣደፋፋእ፣ ብዘይ ጽቕጥቅጥ፣ እንድዒ፣ በቃ ባቡር፣ ፍሉይ ዘብሎ ኸዓ፣ ባቡር ምድሪ ኸዓ፣ ዋ፣ እንታይ መጺና፣ እንታይ መጺና ኣብዚ ዓድና ኢለ፣ እንታይ መጺና ኣብዚ? ዘገርም እኮ እዩ። ነየን ገሊጽኪ፣ ነየን ክትገድፊ፣ ነየናይ ክገድፍ? እዋ፣ ኣታ እንታይ ዘይተበልካስ ባቡር ምድሪ። ማዕረ ክንደይ እዚ መንግስትና ንቆልዑ ዝግደስ። ብሓቂ። ሰለል በቲ ፋንፋን፣ በቲ ናይ ቆልዑ መጻወቲ፣ እዚ ኢልካ ተገሊጽካ ዘይውዳእ ኣሎ። ቆልዓ ክሕጎስ ኣለዎ። ዕምባባ ሃገር። ዋ፣ መንእሰይ። በዚ ናይ ባህላዊ ከኣ ንህለከ በብዞባ የርኢ ኣሎ። በዚ ከኣ ናይ መንእሰይ ብእንግሊሽ ኣይትበሊ፣ ብዝተፈላለየ ቋንቋታት ከኣ በዚ ከኣ ደቅና ከኣ ብመዘናግዒ ከምዚ የለን። በዚ እንዳበላዕካ እንዳሰተኻ፣ ዋው፣ እንድዒ በቃ። ናይ ቆልዑ ኣልዒልኪ ከለኺ ከም ትርእዮ ዘለኺ ወለዲ ምስ ደቆም ዘወርወር ክብሉ ክትርእዮም ዘለኺ። እወ። ቆልዑት ክዘሉ፣ ክጻወቱ፣ ክሕጎሱ ክትርኢ ከለኺ እንታይ ይስምዓኪ? ብጣዕሚ፣ ብጣዕሚ። ምኽንያቱ፣ ካብ ብቆልዑቶም እቲ ባህሊ ናቶም፣ እቲ ብሄራት ናቶም እንዳሰረጹ፣ እንዳተማሃሩ እዮም ዝኸዱ ዘለዉ እዞም ቆልዑ እዚኦም። በቲ ይሕጎሱ ኣለዉ፣ ሳክስፋይ ይኾኑ ኣለዉ ሓንጎሎም። በቲ ከኣ ባህሊ ሃገሮም፣ ክንደይ ብሄራት ኣለዎም፣ ክንደይ ባህሊ ሃገሮም፣ ክንደይ ከኣ ያታዊ ኣቑሑት ንብረት እንዳተማሃሩ፣ እቶም ባህሊ ናቶም ሒዞሞ ዓብዮም። ባህሊ ናቶም ጥራሕ እውን ዘይኮነ፣ ናይ ብምሉእ ብሄራት እንዳረኣዩ ክንደይ ኮንሰፕት ክወስዱ እዮም ካብዚ መሲልኪ። ብጣዕሚ እዮም ክመሃሩ። ኣገዳሲ ነገር ብዙሕ እዮም ክመሃሩ። ቆልዓ ብጣዕሚ እዩ ድሕር። ስለዚ ብምኽንያት እዚ በዓል እዚ እውን ኩሎም ዘባታትና ኤርትራ ቆልዑቶም ንዓመታ ደሓን ኣጽንሓና፣ እቶም መጺኦም ዘለዉ መጺኦም እዮም። እንታይ ዘይመጹ እውን ከምዚ ገይሮም ወለዶም ተገዲሶም ሒዞሞም ክመጹ ይግባእ። ቆልዓ ክሕጎስ ኣለዎ። እወ፣ እወ። እቶም ዘይመጹ ምጹ። ቆልዑትኩም ሒዝኩም ምጹ። ዋላ ንዓበይቲ ኩልኩም ምጹ። ፍትዋት ተኸታተልቲ ህድሞና ነባሪት፣ ከምዚ ትርእዩና ዘለኹም ንኣባዲተይ ካብቲ ዝዓበየትሉ ጋሽ ባርካ ኣምጺና ናብቲ መበቆላዊ ናታ ብሄር፣ ብሄረ ትግርኛ ኢና ሒዝናያ መጺና ዘለና። ድግዲጊታት ዓጢቓ ኣብዚኣ ከርእየክን እየ ባህላዊ ነገር፣ ንዓኽን እውን ክፍትነክን እየ ኢላትና ዘላ እሞ፣ ኣባዲተይ እንታይ እዚ፣ እንታይ ኢኺ ክትገብሪ፣ እንታይ ኢኺ ከተርእይና? እወ፣ ኣቲ ዕምበባ ሃገር ግርምቲ ጓለይ፣ ነዚ ትርእዮ ዘለኺ እኽሊ ይጥሕኖ እየ ዘለኹ። መለንቀጢ ከኣ ኣብዚ ኣለኒ፣ ይጥሕኖ እየ። ማዕረ ክንደይ ደጊመ ደጋጊመ ዝብሎ፣ እቲ ካብ ባህልና ኣዝዩን መሳጥን ሰሓብን ዝኾነ፣ ማዕረ ክንደይ ከኣ ኣዴታትና ሊቃውንቲ ምዃነን፣ ደኺምና ከይበላ፣ ምሉእ ለይቲ ጋዝ ኣብ ልዕሊኤን ገይረን፣ ቆልዓ ከማን ኣለዎ ምሕዛል። ቆልዓ ሓዚለን፣ ነዚ ምልእቲ ለይቲ ጥሒነን ለንቂጠን፣ ጥሒነን ለዊሸን ቅነይ ክልተ መዓልቲ የብልኦ እሞ፣ ጋበራ ዝበሃል በዚ ኣሎ፣ ኣብኡ የብዕጦ። ካብኡ ኸዓ እንታይ ገብሮ? ክደክም ከዓ ኣብዚ ኸዓ ይልንቅጦ። ረእዩ። ነዚ ለንቂጠን፣ ግዒተን፣ ቀጢነን ከዓ የውፅኦ ጣይታ። ገሬን ኣውፅኦ። እወ፣ ከማን ኣብ መርዓ ከማን፣ ሙሉእ እዚ መርዓ ትርእዮ፣ መን ኣላ እታ በዓልቲ መርዓ ተባሂላ ክስቶ፣ እወ፣ መን ሓግዛ፣ ሓግዛ ንኸዓ ትብልሳ። ኣብ መርዓ ክንደይ ከክልተ ርብዒት፣ ሰለስተ ርብዒት እኽሊ ይዘውር ማለት እዩ። ፋሚሊ ኮንካ በብናትካ ጥሒንካ ከዓ ከምዚ ጌርካ ትእክበላ ማለት እዩ። ኣብ ዓብዪ ዕትሮ ኣሎ ገበርያ ዝበሃል፣ ኣብኡ ኣኪበን ከዓ ኣብኡ ይሽብለል ማለት እዩ። ተሸብሊሉ ከዓ ኣብዚ ይልንቀጥ ማለት እዩ። ኣብዚ ይጠሓን። ሕጂ ይደርፋ እየን። ስቕ ኢለን ኣይኮነን ጥሕና ኣዴታትና። ድረፍና ለሊ እንዳደረፍካ ከዓ እስኺ። ጻዕዳ ዕፉን ዶ ክለውስ እየ፣ ንኣሕዋት ዝሓዋውስ እየ። ጻዕዳ ዕፉን ዶ ክለውስ እየ፣ ንዘን ኣሕዋት ዝሓዋውስ እየ ይብል። ናይ ብዙሓት እዩ እዚ። ነፍቃሪና ከዓ ንናፍቕ። ከምዚ ሕጂ ደቅና መሰጅ ቴክስት ገለ ዘሎ ግዜ ናይ ምዕብላት ቃልና በቃ፣ በቃ። ንኣብነት፣ ወላ ንኣብነት ብርሃነ ኸውን ሕፁየይ። ናይ ዓይኒ ሕፁይ እዩ እዚ ሕጂ። ገና ዕንጨይቲ ደይወደቐ እዩ። እወ፣ ግን ኣደይ ኣቦይ ሓወይ ክሰምዑ ይብሎምኒ። ሰኩሪቲ ዝኸውን ዘለዎ ምስጢር እዩ፣ ደብዳቤ እዚ። ብርሂን ሓወይ፣ ሰዓትካ ኣብ ኢደይ፣ ሰዓትካ ኣብ ኢደይ፣ ናፍቖትካ መልያ ከብደይ። ተኽሰብ ቅኒ ናይ ናፍቖት እንድያ። ብርሂን ሓወይ፣ ሰዓትካ ኣብ ኢደይ፣ ሰዓትካ ኣብ ኢደይ፣ ናፍቖትካ መልያ ከብደይ። ክንደይ ሻዕ ኣለኒ ጻሕሊ ንበይነየ፣ ዋላ ንዓድና ስልኪ ውቃዓለይ። ክንደይ ሻዕ ኣለኒ ጻሕሊ ንበይነየ፣ ዋላ ንዓድና ስልኪ ውቃዓለይ። ተላፊነ ይነበረን ቀደም። ስልኪ ውቃዓለይ። ተላፊነ ማለት እዩ። ጭራ ኣብ እዝኒ። ሕጂ ጭራ የለን ሽዑ። ደብዳቤ ስደደለይ ማለት እዩ። ዋ። ከምኡ ጌርና በቃ። ጽምዋ ክኾነለይ ምእንታን ከምዚ ገይረ። ዕፈየ። ጥዑም ዝብል ከዓ እዚ። ሓዊ ዕፈየ ተላኽንሉ። ድኹም ዝኸውን ብጣዕሚ። እወ። ትሪኦ ዘለኹም እንታይ ዝዓብስ ማሽን ኢኻ ትብል? ዝዓብስ ማሽን ኣዴታትና ደኣ ዋ። ማሽን ኮይነን ነይረን። ኢልክ። እወ፣ ምልስካ ተብሎ። ንጥሕኖ፣ ንጥሕኖ። እኽዮ። እቲ፣ ኣይወ፣ ኣይወ ዝበሃለና። ጌርኪ፣ ጥሕን፣ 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 ጥሕን እንዳጉሻ ይቃል ወላ መጥሓን? ናፊቐኒ ሓወን መዓረይ። ሽትሩ ብሎ ከዱ ነይሮም ከ ኣቦታትና። ግዜ ጥልያን፣ ግዜ ጥልያን። ጥሕን ጥሕን ዳጉሻ ድራረይ፣ ናፊቐካ ሓወን መዓረይ። ጥሕን ጥሕን ዳጉሻ ድራረይ፣ ናፊቐካ ናያን መዓረይ። ከምዚ ገይረ ከጥሕን እንዳደረፈት ነግርና ኣለኻ። ዝተመርዓወት ድያ ወላስ ዘይተመርዓወት እያ? ዋ፣ ወላ ዘይተመርዓወት እውን ኣሎ ምሽ? ከም ደብደቤ ኢለኪ እየ፣ ከምታ ዝበልኩኺ። ቅይር ንኣብነት ናይ ብዙሓት ምሽ ናይ ሓደ ዝጥመቶ ወይ ዝፈትወኒ ኣሎ ናይ ሕውነት ሓወይ ይብህጎ፣ ይብህገኒ። ከም ዓይኒ ናይ ሕፃን ዓይኒ ዓይኒ ማለት እዚ ናይ ዓይኒ ፍቕሪ እዋህኒ ኔታ እዩ። ሽዑ ሓወይ፣ ኣቦይ ኣደይ ከይሰምዐትኒ ዓይነ ጥራይ ይደርፈሉ። ክስማዕ ይብሎ፣ ምክንያቱስ ፍሉጥ ስለ ዘይኮነ ማለት እዩ። ከይፀርፉኒ። እወ፣ እወ። ኖ፣ ኖ፣ ኖ። ምስ ጓና ኣደይ ሓወይ ኣቦይ ከማን ክሰምዕዋ ይብሎም ነታ ደርፊ። ማለት ፅያፍ እዩ። እወ። ምክንያቱ ብምራን ከዓ ተኣሲራ ሓድር ስድራ ተሰሚዖማ። እንታይ ስለ ዘለኪ ምስኡ? እወ። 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 ሕፁ ከቢድ እዩ። ሕፁይ ተኮይኑ ከዓ መርዑ ተኾይኑ ከዓኒ ዓዲልካ ብሽሙ ጸዊዕኻ ዓዲ ትስምዓዮ፣ ወላ ስካ፣ ወላ ሓላ ስሓካ፣ ደሕና ማለት እዩ። እወኒ፣ ትደርፈሉ ኣላ ናፊቓቶ ብላ። እምበር እዚ ስውር እዩ። ጠቕላላ ኣይትሳመይን ኢኻ ማለት እዩ። ኣይትሰምየን ኢኻ። ስውር። ንኣብነት፣ ክንደይ ሻዕ ኣለ፣ ጨይታ ዓጋም ከምዚ፣ ጨይታ ዓጋም ከዝብቀና፣ ሓወይ ንዓና ይበል ዝሕሸና። ኣብ ማእከል ዓዲ ተሊ ማለት እዩ። ክጽምወልና፣ ንጽምዋ። ጨይታ ዓጋም ከዝብቀና፣ ሓወይ ንዓና ይበል ዝሕሸና። ጨይታ ዓጋም ከዝብቀና፣ ሓወይ ንዓና ይበል ዝሕሸና እብል። ስውር ተኾይኑ ከምቲ ብጓለይ ማለት እዩ። እንድሕር ሕፀይ ኮይኑ ከዓ ሽሙ ጠቒሰ ክስቶ ሓወይ እንዳበልኩ። ክስቶ ሓወይ እንዳበልኩ። ናትኪ ስለ ዝኾነ። እወ፣ ንኣብነት ብርሃነ ተኾይኑ፣ እወ፣ ወይ ከዓ ተስፋዬ ወላ ንበሎ ደሓን። ደሓን ብርሃነ እንድሕር ትደጋግምያ እታ ዘለኺ ኣሎ ድዩ ናይ ቀደም ብርሃነ ዝበሃል ትፈትውዮ ዝነበርኪ? ተዘክሮ። ሓቃ ክትወፅልና። ኩሉ እኮ ብሚስጢር እዩ። እወ። ሜሪ ብርሃነ ዝበሃል። ናብ ነብሰይ እምበኣር መፅያ። ሜሪ። ናብ ነብሰይ መፅያ። ወይ ብሓቂ። ግን ከቢድ እዩ ከዓ ስርሐን ዘን ኣዴታትና፣ ሓቂ ዘረባ ትሓይሽ። ብጣዕሚ። እወ፣ ከቢድ እዩ፣ ከቢድ እዩ፣ ከቢድ እዩ ብጣዕሚ። ሕጂ ንሕናስ፣ ብጋሽ በረካ ምሽ ኣለና፣ መሸላ ብቁፅ ብቁፅ ኣቢልና፣ ሓፂብና፣ ፀዲሕና፣ ኣንቂፅና፣ ላጥሕና፣ ከይድና ጥሒንና፣ ተሸኪምካ ኣምፂኻ፣ ማሽን ዝጠሓነትልካ ምሽብላል እዩ። እዚአን ግን ብፍላይ ሕጂ ኣብዚ ዞባ ማእከል ዘሎ ከባቢታት፣ እዚ ስገም ከቢድ ይሓንፈፅ። ኳዕኲዕካ፣ ትኹእኩኦ እቲ ቅርኒብ ናቱ ኣለዎ ጨፍ ዕንጨይቲ፣ ንዑ ኳዕኲዕካ፣ በቂቕካ፣ በቂቕካ ሰለስተ ግዜ ኢኻ ትደግሞ። ሃላኽ ረእዮ። እንዳ ጥሑና ተጣሒኑ ምስ መጽኻ ትነፍዮ። ቀዳማይ ደረጃ፣ ካልኣይ ደረጃ ትነፍዮ፣ ሳልሳይ ደረጃ ትነፍዮ። ዋ፣ ብሓቂ ሃላኽ እዩ። እወ፣ እወ፣ እወ። ክስንክተውንሲ፣ ብጣዕሚ ክስንክተውን ቀሊል ኣይኮነን። መቑሎ ረሲንካ ዝሕጥ ኣቢልካ፣ እቲ ሓዊ ዝሕጥ ኣቢልካ፣ ኣዝሕል ኣቢልካ። እወ፣ ዝሕል ኣቢልካ። እንድሕር ብርስንታ ኮይና ካቲትካ ትገድፋ፣ ኣብኣ ከላ በግ በግ እያ ትብል፣ በልበለ፣ ትጨኑ። እንተ ደኣ እቲ ሓዊ ዝሒላ ከኣ፣ እቲኣ ከኣ ትቕለጥ ከኣ ዝባና ኩሉ እየ፣ ሓሊኻ እዩ። ውሕልነት ትደሊ። እወ፣ ውሕልነት። ዋ፣ ብጣዕሚ። እወ፣ ዘይርስዓኒ እስከ፣ እግረ መገደይ ከዕለኪ፣ ሓፍተይ ስብ ዘስመራ ኣላ። ሕጂ ቅጫ ስንክት ተባሂላ ኣርባዕተ ቅጫ፣ ንዓ ጸሃይ ኣውፊርና። ቅጫ ስንክት ሃልና ኢልና መጺና፣ ኣቦይ፣ ምጽእ በሊ ቀርብልና ኢሉ ኣቦይ። ክባርኽ መጺኡ ኣቦይ። ምጽእ ኢላ ኣብ ቅርጫት ሒዛ ክትመጽእ ሕጂ፣ ኣይነይቲ ቅጫ ትሕሽ? ትቀቅላጡ ንቆልዑ ትፈትፊት ሃልና። ኣይን ጥዕይቲ ስኢና ሃላ። ጥዕይቲ እያ ትባል ሓንቲ ሒዛ መጽያ። ኣቦይ ርኢ፣ እንታይ ደኣ እዩ ምሕረት ጓለይ? ቅጫ እምበር ኣቦ ኢላቶ። ዋይ እዛ ጓለይ፣ ኣቦታትና ህድእ ዝበሉ እንድዮም። ዋይ፣ ደሓን በል እዛ ጓለይ። ስንኩት ደብልዕ ፍጠረልኪ ኢልዋ። ፓስታ ሩዝ ማለት እዩ። ዋይ፣ ሕጂ ኸዓ ግዜ ምስ ማዕበለስ፣ ቲ፣ ቲ፣ ሚም እንዳሉ ሕጉዝ ኣለዉ። ማዕርነት ኮይኑ። እወ፣ ሕጂ ንምንታይ የምጽኤስ ኣዴታትናሲ መዓር ክንደይ ኣብ መጥሓን ውሕሉላት፣ ኣብ ቅጫ ምስንካት ውሕሉላት፣ ኣብ ስዋ ውሕሉላት። ኣብ ኩሉ ብሓቂ። መምሃራን እኮ እዮም፣ ሊቃውንቲ። ዋይ፣ ስዋሲ፣ ስዋ። ዋይ፣ በቃ ኣለዉ ማሰ ዝብሉላ። ቅርብ ተብሎሞ፣ ኢሎም ቅድም ኣብሉ ኣይዛረብን እዮም። እቶም ማሰ ዝኽሉ ሽዑ ማሰ ጌርካ በለጭ ድዱ። ክስቶ፣ ክስቶ በሰሮ፣ ኣብል ስዋኺ፣ ካልኦት ዝኾናስ መሰራሰረኦ። ኣንቲ በሰሮ፣ ለታይ ኣንቲ በሰሮ ኢሎመን፣ ጓ፣ ኢልከ ጸሪፎመን ይኸዱ። እቶም ደሓሚ ብድሕሪት ከኣ፣ ኢሎም ኣምጥ እዮም ዝብልዋ። ጥምምት ተብሉ ሽዑ፣ ሰብኣ ሽዑ ሓፍር። እወ፣ ውሕልነት ደሊ፣ ውሕልነት ደሊ። ኣባዲተይ በሊ ተረኺብኪ ከለኺ ንእሽተይ ውሕልነት ክትምህርና፣ ኣነን ራሄላን ሓሓንቲ ክንፍትን እስኪ ሕጂ ኢና። ትፍትና ኣላ ደጅ እዚኣ? ክንፍትን ኢና። ፈትና። እንተ ደኣ እሞ ተረኺብካ ደቂ ሎሚ ብቴክኖሎጂ ደቃትና ንፋዓት እንድዮም። እስከ እዚ ናይ ቀደም ክፈትናሉ። ጥሕን ጥሕን ኣቢልካ ድራር ይበል። ቴክ ኣወይ ባምጽእ እንዳበልካኒ። ዋ፣ ጠሓኒ። ቀጽሊ ሕጂ። ዋ፣ ስኢልካ ኣይኮነን ዓዲ ዓደይ። ሰብስብ እዮ። ሰብስብ እዮ። ካብ ሻርባ ይጅምር። እወ። እዚ ደኣ ሽዑ ከምዚ ኢሉ ወንጀፍ ኢሉ ተመጸኪ ኸ። እወ፣ ከማይ ኢለን እንደ ከምዚ ጸጉራ ዝነበራ ሽዑስ እንታይ ይገብራ ነይረን ኮና? ከምዚ ጸጉራ። ከምዚ። ያስሮ። ዋ፣ ንድሕሪት ትጥወ፣ ንድሕሪት ትጥወ። ክንደይ ኣለዎ። ንድሕሪት ተሽብልሎ። ኣብዚ ሽዑ ዘው ኢሉ በዚ ትመጽእ። ዋ። ቆልዓ ክሪኦ ነበረን ሽዑ። እወ፣ ቆልዓ ኸኣ። ቆልዓ ኸይሕና ከኣኒ ሻሽፍን ተብሎ። እወ። እንታይ ይመስለኒ እዚ? እዋይ። ኣቲ ኣጽፋርክን ከክንዲ ማይ ድሮ ኸውን። ጽፍሪ ማይ ድሮ። እንታይ እዚ? እዋ። ደሓን ትሓዛ ገለ ደሓን ዘለኹ። ሸኻል ናይ ማይ ድሮ ግበር በል። መጀመርታ ግዜ ኣባይተይ ቀስ ኢልኪ እባ ምሃርኒ። ኣቲ እቲ ኢድክን ከ ክንደይ ልምልም እዩ፣ እቲ ደቂ ሎሚ ስቲ እምበር ከ። ሰሪሕ ኢና፣ ኣብ ገዛ ንሰርሕ ኢና። ሰርሕ ዶ? ሰርሕ ኢና፣ ናይ ግድን። እስከ በለ ግበሪ። መሳለጥያታት ስለ ዘሎ፣ ሓጻቢት ኣላ። ተሓንጎልክን ደኣ ኣኽለና እምበር። ሓንጎልክን ኣለዎ፣ በዓል ኮምፒውተር ኢኽን እምበር። እንድዒ፣ ኣብ ስራሕሲ፣ እቲ ጉልበትሲ ከድማዕ ዶ ይስእን? ክንደይ ደኣ ሂብክኒ ካብ 10? ኢዳ ከምዚ ልምልም ድረፍ በለኻ። ድረፊ፣ እዋይ፣ ብርሃነ ክቕይራ እሞ። ሓይልኻ ኣበይ? ክቕይራ። ሸተት፣ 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 ሸተት ኣይትብልዮ። እወ፣ ዳና ሓወይ እንደ በልዮ። ሕጽያ መን እዩ? ንገርኒ፣ ንገርኒ፣ ንገርኒ። ሓውና ኣለና፣ ኩሉ ሓውና ኣለና። ሓውኽን ደኣ እንታይ ሕጹይክን ኣውጽኦ ደኣ። ደሓን ኣሮን እሞ ኢለኩም እኮ ኣነ። እስከ በለ ኣሮን ግበሪ። በቃ። ኣሮን ሓወይ። ሽም ነጊረክ ኣለኹ ደፋ። ኣሮን ሓወይ፣ ሰዓት ካብ ኢደይ፣ ናፍቖትካ መሊኣ ከብደይ እስከ በልዮ። ዋው፣ ከመይ እያ? በቃ፣ ኣነ ንዕራህ የለይ። ኣረ፣ ክባድ ራህ የለይ። በቃ፣ ዓብሰለይ ብማዕዶ ናፊቐኪ እየ። ባዕልኻ ደይትመጸኒ እስከ በልዮ። ቀልጥፊ። መጸኒ። ዋ፣ ክመጸኪ እዩ። እዋ። ይድውሉ ዳና ኢሎም እሲ። ይድውሉ። ናበይ ክመጹ? እወ። ከመይ ናበይ ክመጹ? ዓዲ ዶ ይኾኑ? ይድውሉ ዶ? ሓላ ወሰን ከኣ ኾኑ። እወ፣ ሓላ ወሰን። ደሓን ሓላ ወሰን ክመጽእ እዩ። ግበር ዳ። ሓላ ወሰን። ሃገርከ ውሕስ ዝኸተ ድረፍሉ ሕጂ። እስከ ራሄል ጓለይ እኳ ትገድፈሉ ትመስልና። እስከ ላ። እስከ በሊ። ጽንሒ ደኣ። ፍጠረ ምለስለይ ደኣ። ምለስለይ። እስከ በሊ። ኦ፣ ራሄል ጓለይ ሲ። ዋ። ኦ፣ ምሉእ ሓይሊ ኣውዲቓትሉ ዘላ። እስከ። መዲድ ናይዞም ገዛ ክሰርሕሉ ድዮም ብድሕሪ? ኮራርምቲ መጥሓን ከይሰብሪ። ክሰርሕሉ ድዮም? ዋይ፣ ድረፍኻ። ዝተወቕረ መጥሓን ኣብኡ ክለምጽ እዩ። ድረፍ እባ። ኣነ ኣስመራ፣ እስኻ ናብ ዓሰብ ኣነ ኣስመራ። ይከኣል ዘሎ ከመይ የለ ናብራ ኢልካ ዋላ እቲ ናይ ቀደም ዘይተምጽኦ ጓለይ። ካበይ እዩ ዝኸደክን ተኣፍክን? ዋ። ቴሌፎን እንድያ ትሕጽራ። እቲ ናይ ኣዴኻ። ነፋሪተይ፣ ዕፈየ ተለኣኸኒ እንዶ። ብልያ። ውላይና። ደሓን ደርፊ እስኺ ሓግዝና ኣባ። እወ። ድምጽኻ ኣሎ እንዶ ናትኪ? እዋ። እዋ። ተጋልካ እንዶ ክለውሴ፣ እንዶ ሓዋውሴ። ኣምጺኣቶ ኢለኪ እንድያ ኣነ። ኣምጺኣቶ። ቀጽሊ፣ ቀጽሊ። እወ፣ ኣንቲ ምቅርቲ፣ ኣቲ ጓዛ ንፍዕቲ ሰበይቲ ጓል ብጫ እንዲኺ ስኣ፣ ካብቲ ናይ ኣዴኺ ውርሻ ኣለኪ እንዶ። ኣበይ እሞ ክንክእሎ ወስ ከብልዮ። ኣበይ እሞ ክንክእሎ ኢና? ዋ፣ ኢልኬ። ኣነ እዛ ደርፊ ብጣዕሚ እየ ዝፈትዋ። ገለ ረኽባ እንዲ ሓንሳ ሓንሳ እሰምዓ እንዲ። ሕጂ ከምዚ ዝረሓቐት ሕውስ ኮይና እያ ከኣ ትስምዓኒ፣ ሓቂ ዘረባ ትሓይሽ። ሕጂ ብጣዕሚ እየ ዝፈትዋ እታ ደርፊ። እወ። መሓዛይ መን ኢኽን ኣነ ዶ? መን ኢኽኽ? መን ኢኽኽ? ርባ ርስዕያኒ ዶ? ማላዶ። ሳንድዋይ መን ኢኽን ኣነ ዶ? መን ኢኽኽ? ርባ ርስዕያኒ ዶ? ማላዶ። ኣሰይ! ከምዚ ኢሉ እንዳ እወ። ኣቲ ጓል ሓፍተይ ሽኮሪና በልዮ እንተ ግዳይ። ኣቲ ዋ። ወይ፣ ወይ፣ እንዳኸለውሴ። ደንጎሎም ዝሓውሴ። ኣሰይ፣ ሰይ፣ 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 ሰይ። ወይ ስዋ ዳጉሻ። ዋ፣ እሰን ደኣ፣ ዋ፣ ጎጎን ጠስምን ከዓ በልዓ ነይረን መዓረይ። ዋ፣ ሻሂ ዲኽን ትቆርሳ? ሻሂ ዲኽን ትቆርሳ? በርገር ቦሪቶ እናበላዕካ ቅጫ፣ ቅጫ ጠስምን እየን ዝፍትፍታ ነይረን። ዋይ፣ ሂዳ። መግብን ጥዑም ስርሕን ጥዑም ኣዴታትና፣ ኣዴታትና ከዓ እንታይ ይብላ? ጥዑማት እንድየን። እንታይ ደኣልካ ኮፍ ኢልካ ኣብ ደረቴ ወጊሓ መሬት። እንታይ ደኣልካ ኮፍ ኢልካ ኣብ ደረቴ ወጊሓ መሬት። እንታይ ደኣ ኮፍ ኢልካ ኣብ ደረት ወጊሓ መሬቴ። ጓለይ። እንታይ ደኣልካ ኮፍ ኢልካ ኣብ ደረቴ ወጊሓ መሬት። ትብላ። መጹናዮም ወዶም ጓሎም ብኣየር ገይሮም። እዚኦም ከ ናይ ስደት እዮም። ናይ ስደት ከዓ። ናይ ስደት ከዓ ጓለይ። ክመጹናዮም ወዶም ጓሎም ብኣየር ገይሮም። ክመጹናዮም ወዶም ጓሎም ተሓዛዚሎም። ተሓዛዚልካ እዩ። ተሓዛዚል። ኣየረይ ተማልእኒ ስራሕ ኣለኒ። ናብ ደቀይ ማለት እዩ። ኣየረይ ተማልእኒ ስራሕ ኣለኒ። ኣሰይ። ዋይ፣ ዋይ። ንዕየ፣ ንዕየ፣ ሰላም ኮይና ኣላ ንዕየ። ንዕየ፣ ንዕየ፣ ሰላም ኮይና ኣላ ንዕየ። ንብሎም። ዝወፅእ ጣይታ ከምዚ ንዕየ። ጌርካ ዝወፅእ ቅርጫት እንታይ ኮን ምኾነ ይብልሃት? ርኢኽንኦ? ርኢኽንኦ? ልከ። ማሽን እንታይ ግዳ? እንታይ ስራሕ ኣለዋ ማሽን ጓለይ? ርኢኽኪ? እዘን ደቀይ እዚኣኽን ትገብራ። ልከ። ክን ኣዴታትክን ዕጡቓት፣ ዕጡቓት ሰስ እዚኣ ኢላ ትኸይድ። የኸዳ ሽዑ ተተጣሒነን ተተደፊአን ናብዚኣ። እዋ። ኩሉ ሕውስ ሕውስ ኣይተብለን። ከምዚኣ ጌርካ እንዳቕረብካ፣ እዚኣ ጌርካ ውሕልልካ። ርኢኽዮ? ርኢኽዮ? እዚኣ ገይረ እንዳኸዳ። ቀሊል ኣይኮነን ሓቂ። እዋ። ወይ ልከ። ድኻም ኣለዎ። ሙሉእ ሓይልኻ፣ ሙሉእ ሓይልኻ ከተውድቐሉ። እወ፣ እወ። ወይለከ። ሕቖ። እዚኣ ትጠቅም እያ። ናይ ቀደም ኣዴታትና፣ እወ። ዕንጨይቲ ከኹራ ከላ ነዚኣ ድግድጊት ኣላ፣ ቅናት ወረ፣ ቅናት ተደሊኻ እዛ ጨርቂ ከምዚኣ ጌርና። እወኒ፣ ቅናት ከኣ ብኢድ ትእለም ኣላ። ካብዚኣ ክስጋዕ እዚኣ፣ እዛ ሕቖን ገጥ ኣብላ ትሕዝ፣ ገጥ ኣብላ ትሕዝ። ተሸከምካ፣ ተተሸከምካ፣ ትስራሕካ፣ ተሰራሕካ። ምሸት ከኣ ጥሽ ወባእ። እወ፣ ድኻም ዝርዝር፣ ጥሽ፣ ሒሖት፣ ሃምቦ ሃምቦ፣ ታህሰስ፣ ክሊዓው፣ ወይለከ፣ ኣጎል፣ ወይባ፣ ሰይዛ ጓለይ፣ ገይረን ጥሸን ውብእ ኣቢለን፣ ለኻይ ኣብዚኣ ገብረላ። እወ፣ ዓይነን ብርህ፣ ቋሕ፣ እዝነን ከኣ ከምኡ፣ ኩሉ። ንኹሉ ንጽባቐ ደጓተር እኮ እየን። ንጥዕና። እወ፣ ሽዑ ንግሆ ትሕጽብ ኣቢለን ሽዑ ለኻይ ገይረን ኣለዉ፣ ጥሽ ገይረን ሓድራ። ማይ ጥራይ ሳምና ኣይገብራን እየን። ሳምና ደኣ ካልእ እንዲ ከጭንወን። ሽዑ እንታይ ንኾና፣ ዝተሰማር ኢድ ጨኒ፣ ምኽንያት ትግራ ሽዑ ዝተፈላለየ ታሽሚ ዘለዎ ጨና። እወ ጥዕና። ሽዑ ንግሆ ዝተሰማር ኣይጨና። ጨና ፊፊፍ ኣይገብራን እየን ከምዚ ናይ ሕጂ። ሲጨነን። እወ፣ ዝተሰማር ዝበሃል ኣሎ። ዋ፣ እሱ እዩ ኣዴታትና ብጣዕሚ ንፉዓት እየን። ሓቂ ጽባቐ ከኣ ክሳብ መወዳእታ ዓቂቦንኦ እየን። እወ፣ ዒላም ከኣ ገብራ፣ ዒላም እየን ዝብሎ፣ እዚ ሕጂ ሒና ዘሎ። እወ፣ ናይ ገረብ ነይሩ፣ ናይ በረኻ ቀጥቂጠን ይሕንንኦ። ጽሎ እመስለለን። እወኒ፣ ናይ ብሓቂ። ይሕጸብኦ። እወ። እወ፣ እወ፣ ኣውዕይ ኣቢለን። ሽዑ እዚ በቃ፣ እዚ እግረን ዝብል ሉል ባሕሪ እየን ዝመስላ። ዋ። ዋ፣ ሎማዓንቲ ኣባዲተይ ማራ ኢና ኣድኪምናኪ፣ ግን ከኣ ትዝክርሉ፣ መዕበይኺ፣ ዝዓበኽሉ፣ ደስ ዝብለካ ባህሊ ከኣ ስለ ዝኾነ ከኣ ንዓና እውን ከተርእይና ከኣ ስለ ዝገበርክዮ የቐንየልና ክንብል ንደሊ። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ደስ ኢልኩም፣ ገዛ ናይ ዓድኹም ዘኪርኩም፣ ህድሞ ናይ ዓድና ዘኪርኩም፣ ደስ ኢልኩም ትከታተልዎ ክትህልዉ ተስፋ ንገብር። ከምዚ ትከታተልዎ ዘለኹም፣ እዚ እኮ ኣብ ቀጽሪ ኤክስፖ ዝርከብ፣ ነፍሲ ወከፍ ዓመት ንህዝቢ ንድእንግድ ቦታ እዩ ዘሎ። ኣብ ነፍሲ ወከፍ ዓዲ፣ ኣብ ነፍሲ ወከፍ ገጠር ናይ ኤርትራ ድማ ባህልን ክብርን ዓቂቡ ዝነብር ህድሞታት ኣለና። ልክዕ ከምዚ ንሪኦ ዘለና ኣብ ዝኾነ ይኹን ቦታ፣ ዞባ ማእከል ይኹን ዞባ ደቡብ ይኹን፣ ኣብቲ ህድሞታት ዘለዎ ቦታ ልክዕ ከምዚ ትርእይዎ ዘለኹም እናጸበቐ፣ እናሓደሰ ዘለዎ ሰባት እንዳነበርዎ ድማ ደስ ኢልካ ኢኻ ትኸዶ። ትናፍቖ ቦታ እዩ። ህድሞ፣ ህድሞ ዓደቦና፣ ህድሞና ልክዕ ትንበረልና ኢና ንብል ኩሉ ግዜ። ኣብዚ ብዙሕ ንብረት ኢና ንርኢ ዘለና። ሄላ ሓፍተይ። እወ፣ ብጣዕሚ። ብዙሓት ነቶም ዝዕቅብዎ ከምዚ ገይሮም፣ ነቶም ዘዝመፁ ክገልፅሎም እውን፣ መዓልቲ ክገልፅሎም እዮም ዝውዕሉ፣ ንኽፈልጡ እንዳበሉ እውን፣ ንዕኦም እውን ኣዝዩ ምስጋና ዝግብኦም እዩ። ኣባዲተይ እውን ኣብ ካልእ ሞያ ኢኺ ዘለኺ ኣብዚ ግዜ እዚ፣ ናይ ቀደም ዝነበረ ዘኪርኪ፣ እቲ ዘዕበየኪ ዘኪርኪ፣ ክሳብ ሕጂ ንዕኡ ሒዝኪ፣ ገጥ ኣቢልኪ ሒዝክዮ ምፅናሕኪ እውን ንዓኺ እውን ምስጋና ይግብኣኪ እዩ። ሕራይ፣ ክቡራት ደቀይ፣ ዕምባባታት፣ ናይ ሎሚ ዕምባባ፣ ናይ ጽባሕ ፍረ፣ ናይ መጻኢ ብሩህ ተስፋ ዘለክን፣ ናይ ኣያታትክን ናይ ኣሕዋትክን ዓቂብክን፣ ነዚ ትንታነታት እዚ እውን ቀሊል ኣይኮነን። ነዚ ሞያ ሒዝክንኦ ዘለኽን ብቐሊል ኣነ ሞያ ኣይርእዮን እየ። ኣምሂርና ኣማዕቢልናክን፣ እንደገና ኸዓ ነቲ ክብርታትና ኣማዕዲኽን ከዓ ከመይ ማማ ኣባዲተይ ኣርእና እስከ ኢልክን ከዓ ንዓይ ብኽብሪ ብምሕታትክን ከዓ ክብሪ ምስጋና ይብጻሕክን። ኣነ ኸዓ እዚ ናይ ኣዴታተይ ኣሕዋተይ እዚ መስል፣ ብሓቂ ኣብቲ ናይ ቀደም ባህልና ከምዚ ገይሮም ዓቂቦም ዘጽንሑልና እውን ክብሪ ምስጋና ይብጻሓዮም። ብሓቂ ተማሂሩሉ እዩ ሰብ። ዝበጽሐ ቱሪዝም ይኹን ኣብ ውሽጥን ኣብ ደገን ዘሎ እውን ጽቡቅ ገይሩ ተዓዚብዎ እዩ ነዚ ባህልታትና እዚ። ኣብዚ ውሽጢ ሃገር እውን ነዚታት ዘይፈልጦ ብዙሕ ወለዶ እዩ ዘሎ። ብዘይቀላዓለም ከዓ እዚ ርስቲ እዚ ከዓ ብጥንቃቐ ተሓብሒቡን ተሓልዩን ተዓቂቡን ክጸንሓልና ንውሉድ ወለዶና ንደቅናን ደቂ ደቅናን ክጸንሓልና ከዓ በዓልቲ ዓባይ ተስፋ እየ እሞ፣ እየንብረና ንዓመታ ከዓ ብሓንሳእ። ኣሜን ኣባዲተይ። ኣሜን። ክሳብ መወዳእታ ብሕሙርና ብስሙርና ከምዛ ዘለናያ የንብረና ኢና ክንብል ንደሊ። ኣሜን። እዚ ትርእይዎን ትከታተልዎን ዘለኹም ንብረት ይኹን ኣሰራርሓ ናይ ብሄራትና ኣብ ካልእ ግዜ ብዝሰፍሐ መንገዲ ህድሞና ነባሪት ኣዳልያትልኩም ክትመጽእ እያ። ንዓኹም ንምሕጉስ ድማ ዘይትገብሮ ነገር የብላን እሞ ኣብ ቀጻሊ ግዜ መደባት ከምዚ ሒዝናልኩም ክንቀርብ ኢና። ኣባዲተይ፣ እስኪ ዓንተወይ ኣብ ዞባ ጋሽ ባርካ ኢና ነርና። ተመሳሳልነት ዘለዎ ንብረት ኢና ንርኢ ነርና። ዓንተወይ መጥሓን ኣሎ ኣብኦም፣ መዲድ ኣለዎም፣ መለንቀጢ ኣለዎም፣ መሰንከቲ ግን ኣስማት እዩ ዝፈላለ እምበር ትርዮ ኢኻ። እስኪ ሕብረትን ጥምረትን ናይ ብሄራትና ብሓፈሻ እንታይ ክትርኢ፣ እንታይ ክትብልና ትደሊ? ኣብ ክልተ ዞባታት፣ ኣብ ክልተ ዝተፈላለዩ ብሄራት ነርኪ ኢኺ እሞ፣ ሕጂ ድማ ምስ ዝጸናሕናዮ ናይ ፌስቲቫል ትዕዝብቲ ከመይ ትገልጽዮ እስከ ኣባዲተይ? እወ፣ ጽቡቕ ሕቶ ኢኺ ኣምጺኽለይ ዘለኺ። እዚ ናይ ባህላዊ ናይ ህድሞና ዞባ ደቡብ ይኹን፣ ዞባ ዓንሰባ ይኹን፣ ዞባ ማእከል ይኹን፣ ሰሜናዊ ቀይሕ ባሕሪ ይኹን፣ ኣብ ተፈላለየ ኣለና። በቲ ህድሞና ዝሓዞ ዕቃበታት ባህላዊ ድስቲ ይኹን ድብላዕ ይኹን ካብ ንብረት ይኹን ሓደ እዩ፣ ዝፈልየና የብለን። ኣብ ቁርብ ቁርብ ኢና እምበር ሓደ እዩ፣ ወላ ሓንቲ። ኣብቲ ብሄራትና፣ ሕብረ ብሄራትና መጺኻ ክትርኢ ከለኻ ግን፣ ንኣብነት ዞባ ማእከልን ዞባ ጋሽ ባርካን ሰማይ እንተ ምድሪ እዩ። ዋላ እቲ መሳርሒ ይኹን፣ ዋላ እቲ ከዓ እቲ ብሄር ይኹን ማለት እዩ። እቲ ኣከዳድና ይኹን፣ እቲ ቃላት ቋንቋ ይኹን ይፍለይ ማለት። ከምኡውን በዚ ሰሜናዊ ቀይሕ ባሕሪ እውን ከም በዓል ዓሰብ ገለመለ፣ ከምዚ ከዓ ብኪዲ፣ ንበዓል ደቡብ ቀይሕ ባሕሪ፣ በዓል ዓፋር ገለ ሳሆ፣ እወ፣ ኣብኢታት ኢና ንፈላለ። ንኣብነት፣ ፎር ኤግዛምፕል፣ ሕጂ ንኣብነት ዞባ ጋሽ ባርካ ብሄረ ኩናማ ኣሎ፣ ብሄረ ናራ ኣሎ፣ ብሄረ ትግረ ኣሎ፣ ሕዳርብ ኣሎ። ስለዚ ዝተፈላለየ ቋንቋን ዝተፈላለየ ባህልን ዝተፈላለየ ትሕዝቶን እዩ ዘለና ማለት እዩ። በብመዓልትና ከም ልክዕ ኣብዚ ፌስቲቫል ክህሉ ይኽእል እዩ፣ ክርእይዎም ኣሕዋትና፣ ግን ብዝሰፍሐ መዳይ እውን ነዚታት ንኸነላልዮም ከውን ጥዕናን ዕድመን ሃበና እምበር ንሰማዕትና ከነሐጉሶምን ህርድግ ኢና ንብል ዘለና ማለት እዩ። በቃ ሕጂ ንኣብነት ብሄረ ኩናማ ቋንቋ ክትፈልጥ ኣለካ፣ ብዝኾነ እያ ዝብል ቋንቋ ትፈልጥ ኣለካ። ንኣብነት ኣብ ዕዳጋስ ምጽእ ኢልክስ ኣነ ትግርኛ ኮይነ፣ ከምቲ ዓጅዋ እንታይ ኢልክ ንኣብነት መጺኡ ሓደ ናራስ ዓጅዋ እንታይ ምዃና እንድሕር ዘይትፈልጥያ ኮንኪ ምሳኺ እኮ ኣላ ኢሉ ሓሊፍኪ ክኸይድ እዩ ማለት እዩ። ስለዚ ድራርኪ ዓጅዋ ተምሪ እያ። ከምቱ ደጊጋ ሲነ እዩ። ኢልኪ እንድሕር ድጊምክዮ፣ ሸተት ኢሉ ኣብቲኣ ክኸይድ እዩ። ድራር ትጎድል ኣላ። ስለዚ ቋንቋ ምፍላጥ ኣዝዩ ኣገዳሲ ንብል። እወ፣ ኣብ ብሄረ ኩናማ ሕጂ ንኣብነት ኣነ መጀመርያ ካብ ከበሳ ንጋሽ ባርካ ምስ ወረድኩ እንዳ ቤት መግቢ ነይርና፣ እንዳ ሓወቦይ ቋንቋ ዘይፈልጥ ኮይነ ውርሕርሕ ኢለ። ትግርኛ ትግርኛ እዩ ናተይ እያ። ኩናማ ግን፣ ኮዲ ቢያኮስከ ኢለናኒ። ዋ ኢለ፣ ኮዲ ቢያኮስከ ኢለናኒ። ዋ፣ ኪድ ቢያ ዝብላ እንደለዋ መስኒ በቲ ቋንቋ እንታይ ገይረየን ኢለ ከምዚ ኢለ መራ ተሸቑሪረ። ማይ ሃብና እየን ዝብላ፣ ዘይምፍላጥ። ርኢኺ ሓቂ ከዛ ጓለይ፣ ዘይምፍላጥ። ማይ ሃብና ምዃና ሽዑ ፈሊጠ ማለት። ስለዚ ከምኡ ቋንቋ ክንፈልጥ ኣለና። ብሕብረ ብሄራትና ከነለሊ ኣለና። ኣልባሳት ናይ ብሄራትና ከነለሊ ኣለና። እቲ ኣቑሑት ከማን እንታይ ዓይነት ራእዮ ኩናማ እንታይ ዓይነት ክደን ካብ ጫምኡ ክሳብ ኣከዳድንኡ ኣብኡ ከ እንታይ ይጥቀም? ንኣብነት ዳጋ ክሰቲ ከለኻ እንታይ ዓይነት ጌርካ ምለሊኽ ጌርካ ኣይኮንካ ትሰቲ። ናህና ኣብ ከበሳ ብምለሊኽ ቀደም ብቐርኒ ብዕራይ ነይሩ። ኣብዚ ብሄር ትግርኛና ናህና ቀደም ግዜ ጥልያን ቀርኒ ብዕራይ ጌርካ ስተ። ድሕሪኡ እንታይ ማዕቢሉ? ምለሊኽ መፅዩ። ሕጂ ብምለሊኽ ስተ ኣሎ ማለት እዩ። ስለዚ ብሄረ ኩናማ እንታይ ገይሩ ሰቲ? ኣላ፣ ካብ ክስታይ ሓምሓም እያ ኣላታ ናታ ሽም። እወ፣ ክሓተላ እምበር ኣላታ። ብኣ ገይሮም እዮም ዝሰትዩ። ብኣ ገይሮም ዝሰትዩ ማለት እዩ። ናብ ዳጋ ማለት እዩ። ዳጋ ሕጂ ንሕና ናህና ንፀንቁም በበይኑ እዩ። በበይኑ እዩ። ኣፀማምቓ ናተና ክንሓተን ኢና፣ ክንጥይቐን ኢና፣ ንሰማዕትና ከነሐጉሰን ንኸውን ከዓ ኣብታ ናይ ብሄረ ኩናማ ኣቲና ማለት እዩ። እዋኒ፣ ስለዚ ገይረን ገለ ከርእያኻ ከለዋ እወ፣ ብጣዕሚ። መሸላ ለንቂጠን፣ እወ። ዳጋ በቃ ገይረን ንዕኡ ሰቲኻ፣ ይመስል በቃ። ንዕኡ ሰቲኻ ምግቢ ትበሃል ኣይደልን ኢኻ። ዋ፣ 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 ዋ። በቃ ብጣዕሚ እያ። መግቢ እያ። እስኪ ኣባዲተይ፣ ኣብ መግቢ ካብ ለዓልኪ ናይ መወዳእታ ሕቶ ሓተኪ፣ ትፈትውዮ መግቢ እንታይ እዩ? ካብዘን ናይ ዞባታት ናብ ኩሉ ስለ ዝኸድኪ ማለት እየ። እወ። ዞባ ጋሽ ባርካ ነይርኪ፣ ዞባ ማእከል ነይርኪ፣ ኣብ ብዙሕ ቦታታት ስለ ዝኸድኪ ትፈትውዮ መግቢ እንታይ እዩ? ኣብ ትግርኛና ማለት እዩ። ሕራይ። እወ፣ ገዓት እየ ትፈቱ። ገዓት። ገዓት። ገዓት ጠስሚ፣ ገዓት እንታይ እየ? እወ፣ ኣብ ግዜ ስዕር ገዓት ጠስሚ እየ ትፈቱ። ኣብ ግዜ ጾም ከዓ እንታይ ገዓት እንታይ እየ? ብሕመር ጌርካ ገዓት ስልሲ ጌርካ። እወ፣ ገዓት ስልሲ ጌርካ፣ ከ ናይ ጋሽ ባርካ። ገዓት ዓደስ እወ፣ ጌርካ። እወ፣ ገዓት ዓደስ። እወ። ዋው። እዚኣ ኣይተወርደለይ። ንሓንቲ ዓደስ ተዘኪርክኒ? ገለ እምበር ዘኪረኒ እግረ መንገድና። ሓንቲ በዓልቲ መርዓ ነይራ። በዓልቲ መርዓ ነይራ፣ ዓርቢ ኮይንዋ ጠስሚ ስለ ዘይገበረት ዓደስ ገይራትልና። ሽጉርቲ ምቕዳስ ገዓት እዩ ዝግበር። ኣይ፣ እከሊት ክጥዕም ጠስማ፣ ሽላለ ድያ ከሪማ፣ ክጥዕም ጠስማ፣ ሽዑ ብላ፣ ከምኡ ኢና ንብላ። እዚ ዓደስ ኮይኑ፣ ዓደስ ምዃን ዘይኮነ ኻስ ባምያ ይንሕውሰሉ ኢና፣ ካብ ባርካ ባምያ ኢና ንሕውሳ። ሕጂ ኣባዲተይ፣ ኣባዲተይ ቤላ፣ ክጥዕም ጠስማ በሊ ኢለናኒ። ክጥዕም ጠስማ ሲ ዝኾነ ሰብ ምብላ እዩ። ግን ካልእ ከውፃላ ነታ ዓደስ ደርፊ ከውፃላ ስለ ደላየ እየ ንዓይ ተተስኣን ዘለዋ። ገለ ዝተቀና እወ፣ ከምቲ ምዕሩጋት ኣዴታትና ገለ ገለ ኣቀናቢረ ደሓን እየ። ሕጂ ዋ ጠስሚ ዘይበላዕኩስ ክጥዕም ጠስማ፣ ዓደስ እንድየ በሊዐ። እሞ እንታይ ኢልና ክንደርፍ? እሞ ክጥዕም ጠስማ ንበል፣ ጠስሚ ዘይበላዕና ነታ ዓደስ ደኣ ከውፅኣላ። እንታይ ክትብል እያ? ላ ዓሊ ግድር ድያ ከሪማ ክጥዕም ባምያ። ሽኮር ጓለይ፣ በዓልቲ ውራይ መፅያ ብ100 ቅርሺ ገይራ ነዛ ኣፈይ ሕትም ኣትወስኽያ ማለት እዩ። ፅባሕ ከብልዓኪ እኮ እዩ። ከም ተገለታ ግን ቀደም ኣብሊዓትና። ሰበይቲ ዕዳ ይብላን። በቃ። ንሰርሕ ንበልዕ ኢና። በሊዕክን ኢኻ። እዋ፣ እዋ። ዝበልዐት ከብቲ ሽዑ ትምስክር። ከምዚ። ግርም፣ ሕራይ። ኣባዲተይ፣ ሎማዓንቲ ነዊሕ ሰዓታት ኢና ሒዝናኪ ዘለና። እወ። ደስ ኢሉና ኢና ካብ ዞባ ጋሽ ባርካ ዳርጋ ምሳና መጺእኺ ናብዚ። እወ። ኣብዚ ኸኣ ደስ ዝብል ትርኢት ኣርኢኽና፣ ምሂርክና፣ ነጊርክና፣ ኩሉ ኣብ ልብና የሕድሮ ዝሰማዕናዮ። ኣሜን። እወ፣ ኣሜን። ተዓዘብትና እውን ደስ ኢልዎም ምሳና ተጓዒዞም ክኾኑ ተስፋ ንገብር። እወ። ኣባዲተይ ንሎማዓንቲ የቐንየለይ፣ ኣነ ኸኣ የቐንየለይ። ክቕድመክን ምሳኹም ኮይነ ኣዝዩ ኣብቲ ባህሊ ዝኣው ብጣዕሚ እዩ ክበኪ እየ ዝደሊ። እቲ ባህሊ ዓደይ በቃ እቲ ጓሶት ከለና ንጻወቶ፣ እቲ ንጥሕኖ ዝነበርና፣ በቃ ናብኡ ገጸይ፣ በቃ ናብኡ እየ ተመለሱ ዝመጸኒ ዘሎ። እንድዕ በቃ ብሓቂ፣ ብሓቂ ይበኪ ከማን ነብዕ ሓደ ሓደ ግዜ። እቲ ባህልና ብሓቂ ምስ ጠፍአ፣ ዋይ እብል። ኣብቲ ረበረባ ከይድካ ኣብቲ ሸኻ ብሃክቲ ተጻወት። ዝል፣ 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 ዝል። ዋ! ሕጂ ደሞ ምሳኺ ሕጂ ዶ? ሕጂ ዶ ኢለ ወለ እንዳትብል ትኸውን እምበር። ምዘለልክ ዶ ኢለ? ዘለል ኣሎ። ትፍትንላ? ሃክቲ ከምጽእ እየ። ሃክቲ ይገርም። ሃክቲ። ከም ስፖርት እየ ግን ኣነ ዋ። ዝሓስባ። ሃክቲ። ወፍትር ዓድና፣ ወይ ናብ ካልእ ዳ ወሲደክን እምበር ጓለይ። ንጻወት እሞ ንተሓዋወስ እየ፣ ዘመን ክምልስ። ንጻወት እሞ ንተሓዋወስ እየ፣ ዘመን ክምልስ። ንጻወት እሞ ንተሓዋወስ እየ፣ ዘመን ክምልስ። ከምዚ ክበሃል ከሎ ውግሕ። ዋ። ሩባ ሩባ ኣይትኺዳ ወገን ከይበለ፣ ሃየ። ሩባ ሩባ ኣይትኺዳ ወገን ከይበለ፣ ሃየ። ኣብኡ ከይጸንሓክን ስንጉር ማይለ። ዋው። ጠፋና። እወ። ጠፋና ከመይ? በል ሕጂ። ዝኸበርኩም ተኸታተልትና፣ ከምዚ እትርእይዎ ዘለኹም ዕላልን ጸወታን ናይ ኣባዲት ኣይምኖን እዩ። ውዒልካ ክትሓድረሉ እውን ደስ እዩ ዝብለካ። ንሕና ኸኣ ካብቲ ርሑብ ዝኾነ ተዘክሮታታ ንድሕሪት ተመሊሳ ቁሩብ ኩልፍ ኣቢልናዮ ኣለና። ገደብ ግዜ ክንገብር ስለ ዘለና፣ ግን ከኣ ህድሞና ነባሪት ግድነት ኣብ ዝቕጽል እዋናት ኣብቲ ቦትኡ፣ ልክዕ ቦትኡ ደስ ኢሉኩም ክትከታተልዎ ካልእ ስፍሕ ዝበለ መደብ ከተካይድ እያ። ሄሉ ሓፍተይ፣ እንታይ ኣሎ ንውስኾ ነገር? ልዕሊ ኩሉ ደስ ዝብለካ ሰሓቓ፣ እቲ ክትምህረና ዝጸንሐት ኩሉ ወና ተዘክሮኣ ብጣዕሚ እዩ ክምስገን ዘለዎ። ብዓቢኡ እውን ኣብዚ መጺና እዚ ከነካይዶ ዝወዓልና ኣብ ቀጽሪ ኤክስፖ ናይ ፌስቲቫል ናይ ኤርትራ ማለት እዩ። ኣዝዩ ደስ ዝብል ኢና ውዒልና ዘለና። እቲ ባህሊ፣ ልምዲ፣ ያታ ኣብ ሓደ ቅርዓት ከተስተማቕሮ ትኽእል። ናብ ኩለን ዞባታት ኬድካ ክሳብ ክንድኡ ድኻም ኣየድልየካን እዩ። ኣብ ሓንቲ ቁሸት ንኹለን ዞባታት ትበጽሐን ኩሉ ነገር፣ ኩሉ ልምድን ባህልን ልምድን ናይቲ ሕብረተሰብ ከኣ ትርኢ ማለት እዩ። ብዓቢኡ እውን መሰረት ናይዚ ነብዕሎ ዘለና ኣብ ኤርትራ፣ ኣብ ናጻ ኤርትራ ነብዕሎ ዘለና ወርቃዊ ኢዮቤሉ ናይ ፌስቲቫል ኤርትራ ኣብ ቦሎኛ ዝካየድ ዝነበረ ቁሸት ናቶም ፈልዮም ዝካይድዎ ዝነበሩ ኩሉ ንጥፈታት ኣብኡ ብሓፈሻ ገይሮሞ ኣለዉ ማለት እዩ። ኣዝዩ ነናይ ገሊጽካ ነናይ ከም ትገድፎ ዝሕርብተካ፣ ብሓደ መዓልቲ እውን ዝውዳእ ኣይኮነን። ሸሞንተ መዓልቲ ሓጺርና፣ ኩሉ ሰብ ዝረኸብናዮ ሰብ ሸሞንተ መዓልቲ ሓጺርና እንዳበለ እዩ ዝኸይድ ዘሎ ማለት እዩ። ኣብ ቀጻሊ ይሕሰበሉ ይኸውን ብስፍሕ ዝበለ። ዝኾነ ሎማዓንቲ ዘዳለናልኩም ኣብዚ ወዲእና ኣለና። ራሄለይ ትዕዝብቲ ከተለኪ ብዛዕባ ፌስቲቫል? ጽቡቕ፣ ዝሓለፈ ፌስቲቫል ኤርትራ 2024 ኣዝዩ ሰፊሕ እዩ ነይሩ። ብፍላይ ድማ ከምዚ ሄሉ ክትብሎ ዝጸንሐት ወርቃዊ ኢዮቤልዩ ናይ ቦሎኛ፣ ከምኡ እውን ናይ ካልኦት ሃገራት ናይ ኤውሮጳ፣ ሰሜን ኣሜሪካ እውን መበል 50 ዓመት ፌስቲቫል ምምስራት ከብዕሉ ቀንዮም ኣለዉ። ንሕና እውን ካብ ተቋደስቲ ናይቲ ሽዑ ዝነበረ እዋን ሕጂ ኣብዚ ግዜ እዚ ኮይንና ነስተማቕሮ ብምህላውና የቐንየልና፣ ክብረት ይሃበልና ኢና ክንብሎም ንደሊ። ነቶም ሽዑ ዝነበሩ ነዚ ፌስቲቫል እዚ ክውን ክኸውን ዝገበሩ ኣካላት ሽዑ ብውዕዉዕ ሃገራዊ ስምዒት ምስ ቃልሲ ምስ ኲናት ናይ ኤርትራ ኣብ ደገ ኣብ ወጻኢ ኮይኖም ጎኒ ናይቲ ቃልሲ ኮይኖም ነዚ ፌስቲቫል እዚ ዓቂቦም ክሳብ ዝወለዶ እዚ ዘጽንሑልና የቐንየልና፣ ክብረት ይሃበልና። ኣብ ዘለኹሞ ኩልኹም የቐንየልና ክንብል ኢና ንደሊ። ህድሞና ነባሪት ድማ ንህለት ነዚ መደብ እዚ ኣዳልያ ደስ ኢልኩም ክሳብ መወዳእታ ተኸታቲልኩሞ ክትኮኑ ተስፋ ንገብር። ኣባዲተይ፣ ኣብ መወዳእታ ብዛዕባ እዚ ፌስቲቫል ክትብልዮ ትደሊ ነገር እንድሕር ኣለኪ፣ ዕሊልና ብድሕሪኡ መደብና ክንዓጹ ኢና። ሕራይ ክቡራት ሰማዕትናን ተኸታተልትናን ህድሞና ነባሪት ንዘለኣለም ትንበረልና። ተኸታተልትናን ሰማዕትናን ኣብ ጸፍሒ ባሕሪ ዘለኹም ኣሕዋትናን ንኣሽቱን ዓበይትን ከኣኒ ነዘን ክቡራት ደቅና ዕምባባ ሃገር መልሚሉ ኮስኪሱ ዘዕበየን ወላድን መንግስተኒ ተማሂረን ጎኒ ጎኒ እቲ ኣካዳሚኡ በፂሐንኦ ዘሎ ዓውደ ትምህርትታትን ጎኒ ጎኒኡ ከዓ ከምዚ ገይረን ተንቲነን ኣስተውዒለን ናይ ብሓቂ እዚኣተን ፅባሕ ንግሆ ተን ዝለዓላ ናይ ምርምርን ጋዜጠኝነትን ዝለዓለ ክኾና ስለ ዝኾና ናይ መፃኢ ተስፋ ስለ ዘለወን ዘን ዕምባባት እዚአን ከመይ ከም ዘሎ ፌስቲቫል ተዓዚበን ካብ ፅብሒ ናብ ፅብሒ እንታይ ዓይነት ትሕዝቶ ወይ ከዓ እንታይ ዓይነት ሰንዓ ከም ዘሎ እየን ተንቲነን ክነግራና ፀኒሐን። ጎኒ ጎኒ እዘን ወለዶ እዚአን ናይ ሎሚ ኮምፒውተራይዝ ዝኾና ቆልዑት ኢና ወሊድና ዘለና። ብጣዕሚ ናይ ሳይኮሎጂካል ዘማዕበለን እየን እሞ ብጣዕሚ ኣዚኽን ኣብ ሃገረን ኮይነን እሞ ከዓ ነተን ካብዚ ወፃእ ዘለዋ ኣሕዋትናን ኣዴታትናን ኣያታትናን መፂኦም ዘይተቋደስዎ ከነስምዖምን ከነሪኦምን ኢለን ተሃኒነን መፂአን ከምዚ ገይረን ዘሪኣና ዘለዋ እዘን ክቡራት ደቅና ዕምባባ ሃገር መውሓስቲ ኮይነን ዘለዋ ክብሪ ምስጋና ይብፅሓየን እየ ኣነ ዝብል። ጉርሻ ናይ ኣሕዋተን ዝሓዛ ኣያታተን ዝሓለፍሉ ካብ ዝኾነ ዓውደ ሳይኮሎጂ ተማሂረን እየን ንዝኾነ ኣይበፅሑን እዩ። ዝኾነ ሰብ ተማሂሩ እቲ ዓውደ ትምህርቲ ከዓ ምንታይ ትርኢ ኣብዚ ከምዚ ፍርያት ኢኻ ትሪኦ እሞ ክብሪ ምስጋና ደጊመ ደጋጊመ ነዘን ክቡራት ደቀይ ኣመስግኑለይ። ብሓቂ እዚ ዓንተቦይ ዝበልክዎ ኢድክን ለምሊሙ ዶ ገለ ከፃውት ከስሕቕ ዳ እየ እምበር ንሕና ደቅና ብማሽን ተጣሒኑ ምስቲ ቴክኖሎጂ ምዕባለ እየን ዝሃባ ዘለዋ። ደቅና ብሊፍት ዝድየብ ብዝብዐኛ ድሕሎ ብዕምባባ ድገፀ ካንሸሎ ሓዳር ብማሽን ከዓ ተዳልዩ ዝቕረብ ዋላ ዝብላዕ ይኹን እዚ ፍጠረት። ኣሜን። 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 ክቡራት ሰማዕትና ኣነ ከምዚ ዝበልኩኹም ናይ ያታዊ ዓደይ ናይ ባህሊ ዓደይ ብሳዕስዒት ይኹን በቲ ናይ ኣዴታትና ድግድጓት ድግድግ ዕጡቓት እየን ኣዴታትና እሞኒ ንክንደይ ጎበዝ ንክንደይ መንእሰይ ማሕዘል ሓዚለን ኣብ ዝባነን ብለይቲ ጥሒነን ለይቲ ንግሆ ፀሃያይ ወፊረን ቆልዓ ሓዚለን ካብኡ እውን ዕንጨይቲ ወፊረን ክቦዲ ገለ ኣርየን ንጀበና መንደዲ ንሓዊ መንደዲ ሒዘን ኣብ ርእሰን ተሸኪመን ኣትየን ጉልጉል ውዒለን ምስ ሓረስታይ ገዛ ኣትየን ከዕርፋ ድዮም መሲልኩም? ኣብ ገዛ ኣትየን ከዓ ዝብላዕ ዝስተ ምግቢ ከዳልዋ ደኺምና ከይበላ ንምሉእ ፋሚሊ ኣንጊደን መሊሸን ለይቲ ኸ ክድቅሳ ድየን? ኣይኮነን። ክጥሕና፣ ክብቁላ፣ ስዋ ክጥጃኣ፣ ከምዚ ክገብራ እየን ዝሓድራ። ዕረፍቲ ዝበሃል ኣብ ኣደ ዝበሃል የለን እሞ ክብሪ ምስጋና ብፀሓያ እዛ ኣደ ንኩሉ መንእሰይ ዘፍረየት። ክብሪ ነደ፣ ክብሪ ነደ ልዕሊ ኩሉ። መሲ ሕጉስቲ እየ ዘረባ ኣብዚሐልኩም። ክቡራት ሰማዕቲ ኣይትሓዙለይ። እዚ ፌስቲቫል ከዓ ከም ዝደለ ኩልና ኩሉ ደቅና ጠቂሶም እዮም ዝገደፋሉ ይብለኒ። ብጣዕሚ ብጣዕሚ እዚ ፌስቲቫል ቦሎኛ ዘለኦ እውን ደጊመ ደጋጊመ ብጣዕሚ ቀረበት ነዚ ቀረባት እዚ ዘቐረብኩም ብጣዕሚ ዕዉታት ኢኹም እየ ዝብሎ። ንቆልዑ ሃገርና እውን ዝተፈላለየ መፃወቲ ካብዚ ፊት ናይ ኣፎም ጀሚርካ ክሳብ ኩሉ ዓበይቲ ማቴርያል ቀሪቦም ዝገደፎ ይብሎምኒ። ትካላት በብናተን ትካላት መንግስቲ፣ ትካላት ናይ ውልቂ በብውልቀን ትሕዝቶ ቀሪበን ዘሎ ኩሉ መሃርን ኣስተምሃርን ዝኾነ መፅሓፍትን ገለን ኩሉ ዘዊርና ርኢናዮ ኢና እሞ ብጣዕሚ ጋሻ እውን ኣብ ዝብላዕ ስተ ተኣንጊዱ እዩ። ብሓቂ እዚኣስ ሓፂራሃና ኢና ንብል ንሕና እውን። ብኣጋጣሚ እዚ ክብሪ ምስጋና ንኣዳለውቲ እዚ መደብ ፌስቲቫል ቦሎኛ ይብል ኣነ። የቐንየለይ። ኣብ ውሽጥን ኣብ ደገን ዘለኹም ክብሪ ምስጋና። ተኸታተልቲ ህድሞና ነባሪት፣ ፌስቲቫል 2024 ብኣካል መፂኹም ኣብዚ ክትቋደስዎ ዘይከኣልኩም ብኣና ኣቢልኩም ተደሲትኩም ተማሂርኩም ከምኡ እውን ገለ ነገር ቀሲምኩም ክትኮኑ ተስፋ እንዳገበርና ምሳና ዝወዓሉ ካሜራማናት ኣቤል ከምኡ እውን ቢንያም ቤንጆ፣ ዳይሬክተርና ስነ ጥበባዊ ኣልጌና ወልደማርያም ምስ ኣወሃሃድቲ መደብ ህድሞና ቲም ብምዃን ኢና። ኣነን ራሄለይን እውን ሕጂ ናይ ዕረፍቲ ግዜ እዩ ክህልወና። ሓቂ ኢኺ ሓፍተይ። ሕጂ ኮፍ ኢልና ጀበና ናይ ቡን ንሰትየሉ ግዜ እውን ክኾነልና እዩ። እወ፣ ኣነ እውን ምሳኽን እየ። ናይ ግድን። ከይድና እውን ክንስዕስዕ ኢና ኣብቲ። ክሳብ ፍጻሜ መደብና ምክትታልኩም የቐንየልና ክብረት ሃበልና ክንብል ንደሊ። ኣብ ቀጻሊ መደብና ክሳብ ንራኸብ ግን ሰላም። ቻው። ንዓኽመይ ናይ ፋንጣም ስድራ ውይ ኣነ ተሃኒእነ። ዘወርወር እንዳበልና ከለና ከዓ ንዓይኖም ኢና ረኺብናዮም ዘለና። ዓይኖም ኩላትኩም ከምዚ ትፈልጥዎ ተዓዋቲት ናይ ሳልሳይ ውድድር ናይ ህድሞና ውድድር እያ ነይራ ማለት እዩ። ከምኡውን ኣብነት ናይ ስራሕ ዝኾነት መንእሰይ እያ። ራሄለይ፣ ቅድሚ ንዓይኖም ምሃብና ንእሽተይ እስኪ ትዕዝብቲ ከዓ ውድድር ከመይ እያ ነይራ ክትነግረኒ? ዓይኖም ከምዚ ዝርእያ ዘለኹ ኣብ ናይ ስራሕ ኣዝዩ ዓቢ መንፈስ ኣለዋ። ኣነ ማራ እያ ተቕንኣኒ። ሕጉስ ኢኻ ዝብለላ ብኩሉ ነገር። ሕጂ ኣብ ዝሓለፈ እዋን ርእየዮ ሓያል ናይ ውድድር መንፈስ ነይርዋ። ኣደ እያ፣ ሓያል እያ፣ ሰራሕተኛ ኩሉ ነገር ትኸውን ነይርዋ። ንዓይ ከምኡ ዝኾነት መጠን ድማ ነቲ ውድድር ተዓዊታቶ ተፈላጢት ሓሳሳይ ኮይና ነይራ። ብዓዘምና እውን ተኸታቲሎሞ እዮም። እሞ ድማ ሕጂ ኣብ ፌስቲቫል ኤርትራ ድማ ናይ ቦታ ሒዛ ንተኣንገድቲ ዞባ እንዳበለት ከዓ ረኺብናያ። እዚ ከዓ ኣብ መዕረፊ ሰዓታትና ደስ ኢልና ኮፍ ኢልና ንዕልል ሰዓት መፂና ኣለና። ቀላል ዝኸውን ኣብ ዓይኖም ከብለኩም ዝኸውን ተኸታተልትና። ዓይኖመይ፣ ከመይ ውዒልኪ? ከመይ ኣለኺ? ኣምላኽ ይመስገን፣ ብጣዕሚ ጽቡቕ። ከመይ ኣሎ ፌስቲቫል? ፌስቲቫል ብጣዕሚ ጽቡቕ፣ ይገርመኪ። ካልእ ስራሓት ኣለኪ? ኣብዚ እውን ናይ ቡን ፕሮግራም ብምሓዝ ንተኣንገድቲ ኢኺ ተብልዮም ዘለኺ፣ ተሳስዮም ዘለኺ እሞ እስከ ቁሩብ ብዛዕባ ስራሕኪ ንገርኒ። እዋ፣ መጀመርታ እንኳዕ ናብዚ ክቡር በዓል ኣብቅዓና። ኣሜን። ድርብ በዓል ኢና ኢሎምኻ። ናይ 50 ዓመት ከኣ ናይ ኢዮቤል ከኣ ስለ ዘሎ ናይ ድርብ በዓል እዩ። እዚ ናይ እንዳ ቡን ከኣ ዝገበርክዎ ዓሚ ገይረ ነይረ። ኣብ ዳንኤል ፋስት ፉድ ዝሰርሕ ናይ ንግሆ ናይ ምሸት ተፈሊሰ ከኣ ኣብዚ ዝሰርሕ ማለት እዩ። ሓቂ ዘረባ ድኻም ኣሎ፣ ሃልኪ ኣለዎ ማለት እዩ። ግን 10 መዓልቲ እንደ ልዕሊ ኩሉ ከኣስ ኢንጆይ ትገብር ኢኻ። ልዕሊ እቲ ትብሎ እንዳሰራሕኻስ ድኻም ኣለዎ። ናይ ድኻም ከይረኣኻ ከኣስ ምስ ሰብ ትላለ፣ ምስ ሰብ ትስሕቕ፣ ብዙሓት ሰባት ትኸስብ ማለት እዩ። ልዕሊ እቲ ሰልዲ ማለት እዩ። ግን ኢኻ ቀዲምካ ትሪኦ። ናይ ሎሚ ብፍላይ ከኣ ናይ ዲያስፖራ ኣለዉ ኣብዚ ናይ ክስናቶም ናይ ንሪኦም ኣለና ኣብዚ። መብዛሕትኦም ኣጋይሽ ይሰሙ። ዳርጋ መብዛሕትኦም ደገፍተይ ናይ ሕጂ እሞ ከዓ ዝበለጸ እዩ። ነዚ ናይ ደገፍተይ ገለን ኮይኑ ዋ፣ ገርመኪ። ጽቡቕ ዓይነት ሓፍቲ። ደጊምና ምሳኹም ንራኸበካ ብጣዕሚ ሓጎስ። ዳ ዘርና ከለና ኢና ርኢናኪ። በቃ ሕጉስ ኢልና ኢና መጺና። ዓይኖም ሓፍተይ በተን ጽቡቓት ኣስናና እያ ትፍለጥ፣ ኩልና ብኣይና ንፈትዋ። ድማ ዕምር ኢላ ክላ እዛ ገዛ እታ ሰሓቓት እታ ምዕላል እንዳዕለለት ዓብያ ከማን ኣይትዛረብን እያ። ብጣዕሚ ኢና ሕጉሳት ዓይኖም ሓፍተይ ንዓኺ። ኩሉ ግዜ ኣርኣያ ናይ ስራሕ፣ ኣርኣያ ናይ ኣደነት ኢኺ እሞ ኩሉ ግዜ ኸኣ እስኪ ከምኡ ኢልኪ ንበርልና ክንበልካ ንደሊ። ኣሜን፣ ኣሜን፣ ራኪ ሽኮር፣ ኣሜን። ኣብዚኣ ዓይኖም መጺና ቡን ክንሰቲ ኢልና ኢና መጺና። ብሓቂ ዓይኖም ከም ሽማ ዓይኖም እያ። ዓይኒ እያ ናይ ብሓቂ። ብብርሃን ገጻ እያ ተቐቢላና። ተሽቲ ሽኮሪና። ኣብ ርእሲኡ እውን ሓቲተላ ከመይ ዓይነት ኣደ እያ ኢለ ባክግራውንድ ምስ ሓተትኩ ብሓቂ ካብተን ብሉጻት ናይ ብሉጻት ዝኾነ ኣደ እያ ኮይነ ረኺበያ። ንፍዕቲ፣ ጫኺራ፣ ማዕሪራ፣ ብጽፍራ ርሂጻ ተዕቢ ደቃ ኮይና እየ ረኺበያ። ስለዚ ኣብነታዊት ካብተን ደቂ ኣንስትዮ ምዃና ኣዝየ ኣድኒቐ ኣፍሊጠያ ኣለኹ ንዓይኖም ማለት እዩ። ዓይኖመይ ኣጆኺ ካብ ዓሚ ሒዝኪ ኣብዚኣ ተዓጢቐ ቀሊል ኣይኮነን። 10 መዓልቲ ጀበና ኮፍ ኢልካ ንዓማዊል ክትስሕብን ክትእንግድን ቀሊል ኣይኮነን እሞ እዚ ናይ ባህላዊ ጀበና ሒዝክዮ ዘለኺ ናይ ኣዴታትኪ ብትግትጊት ተዓዲግኪ ተሕልፍዮ ዘለኺ በለኛ ኣዚኺ ንዓመታ ከዓ ካብዚ ብሉጽ ኮንኪ ክትመጺ ኣሜን። ዙርያኺ ጌርኪ ኣልባሶኺ ተቆኒንኪ ክትመጺ እሞ ክቡራት ዓማዊልና ኣብ ህድሞና ነባሪት ኮንኩም ትከታተሉና ዘለኹም ነዛ ዓይኖም ሓፍትና ክብርቲ ሓፍትና ነዚኣ ከተተባብዑ ንቐጻሊ ከተተባብዕዋ እውን በዓልቲ ዓባይ ለዋ እሞ ሃየ ጁባእ ንዓይኖም ሓፍትና ኣጆኺና ብሞራል ይኹን ብኹሉ ክንሕግዛ ብማዕዳ ኹን ብኻልእ ማቴርያል ይኹን ብኻልእ ትሕዝቶ ኹን ክንሕግዛ ነዛ ክብርቲ ሓፍትና ከምቲ ልማድኩም ኣሕዋትና ሓቦ ክትብዋ ተስፋ ክትብዋ በዓልቲ ዓባይ ተስፋ እየ። ዘረባ ኣብዚ የቐንየለይ፣ የቐንየለይ። ናይ ብሓቂ ኤርትራውያን ኣሕዋትና ኣብ ውሽጥን ኣብ ደገን ዘለኹም ከምዚኣተን ኣዴታት ረእየን ክንዲ ሰብኣይን ሰበይትን ኮይነን ድግድጊተን ዓጢቐን፣ ነብሰን ክንበልዕ ክንሰቲ ከይበላ ንግሆን ምሸትን ጫዕ ኮይነን ንደቀን ዘዕብያ ቀሊል ኣይኮነን። ቆልዓ ምዕባይ በይንኻ ኣጆኺ፣ ኣጆኺ፣ ቆልዓ ከተዕቢ ቀሊል ኣይኮነን። ኣይኖም ኣነ ከምኡ ክትኮኒ ኣይኮንኩን፣ ከምኡ ክትኮኒ ኣይኮንኩን ዝዛረብ ዘለኹ። ኣጆኺ እስኪ፣ ኣጆኺ፣ ኣጆኺ፣ እወ፣ ኣጆኺ። ፍቱዋት ተኸታተልቲ ህድሞና ነባሪት፣ ኣጆኺ ዓይኖመይ። እዚ ንብዓት እዚ ንብዓት ናይ ሓጎስ እውን እዩ፣ ከምዚ ትርእያ ዘለኺ። ኣዝያ ኣብነታዊት፣ ኣዝያ ኣብ ኩሉ ኣብ ስርሓ፣ ኣብቲ ናይ ኣደትነታ ማለት እዩ፣ ዘይነኣሰት፣ ከም ነሳ ዘይነኣሰት፣ ኣዝያ ንፍዕቲ ሓፍትና መንእሰይ ዓይኖም ስምዒታዊት ኮይና ኣላ። ብጣዕሚ ንእሽተይ እያ። ኣብዚ ጉልበታ ዝተጸሚዳ ንዓመታት ደቃ ተዕቢ ዘላ ብዙሕ ንርኢ ኢና። እዚኣ ግን ደኺመ ከይበለት፣ ረብሪበ ከይበለት፣ ኣብቲ ውሽጢ ባክግራውንድ ኣቲኻ ሓቲትካ እንድሕር ነዛ ኣብነታዊት ኣደ እዚኣ ረኺብካያ፣ ብዙሕ ቅያታት እዩ ዘለዋ። ቆልዓ ከተዕቢ፣ ኩሉ እምበኣር ቆልዑ የዕቢ፣ ግን ፍልይ ዝበለ ነገር ኣሎ። ካብ ቆልዑቶም ካብ መጀመርያ ሄላ ካብ ቆልዓ ሓደ ቆልዓ ክትወልድ ሒዛ ክብሪ ሓዳራ ተፈንጢሕዋ፣ ነዚ ከይተዳህለት ድግድጊታ ዓጢቓ፣ ድግድጊታ ሸጥ ኣቢላ፣ ቆልዑት ኣምሂራ ከተዕብን ክትጽዕርን ትርከብ ኣላ እሞ፣ ኣነ ኣዝየ እየ ዘድንቓ። ኣጆኺ፣ እስኺ ክትደኒ፣ ክትነብዒ ዘይኮነ፣ ኣነ ከተብዕዒ ኣጸቢቕኪ ኣፍ ልብኺ ክትነፍሒ እየ። ኣብነታዊት ኣደ ጻዕራም፣ ደኺመ ከይበለት 10 መዓልቲ ተጓዒዛ ነዚ ከተእንግድ መጺኣ ዘላ ጅግና፣ ጅግና እየ ዝብለካ። ፍቱዋት ተኸታተልቲ ህድሞና ነባሪት፣ ከምቲ ክትብልና ዝጸንሐት ዓይኖም፣ ኣብዚ ዓማዊላ ዳርጋ ዝበዝሑ ካብ ወጻኢ ሃገር ናብዚ ዓድና ንዝመጹ ዓማዊሎም ዘለዉ። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ? እዚ ኹላ ዘበነ ኣነስ ከማን ስኢነ። ዓደይ ነዮ፣ ዓደይ ነዮ፣ ውነይ ማነየ። ቤተይ ነዮ፣ ገዛይ ነዮ፣ ውነይ ማነየ። ዓደይዮ፣ ዓደይዮ፣ ውነይ ማነየ። ቤተይዮ፣ ገዛይዮ፣ ውነይ ማነየ። ከተማ እምበር ሓሲበ ደልክኒ ሓፍትዋየ። ኣብ ውራይኩም ዋና ቐይርክኒ ፍቕርዋየ። ንዓኺ እምበር ናይ ፈልጠት ስድራ እውይ ኣነ። ናይ ደሓነ ገነት ገትለኺ ተሃኒእነ። ዓደይነዮ፣ ዓደይነዮ፣ ወነይ ማንህ። ዓደይነዮ፣ ዓደይነዮ፣ ቀልበይ ኣብ ዘነህየ። ኣብረሀት፣ ኣብረሀት፣ ሸንተበላ ተበኔ። ኣበይ፣ ኣበይ ትነብሪ? እዚ ኹላ ዘበኔ ኣነስ ከማን ስኢነ። ዓደይነዮ፣ ዓደይነዮ፣ ውነይ ማነየ። ቤተይነዮ፣ ገዛይነዮ፣ ውነይ ማነየ። ቤተይነዮ፣ ውነይ ኣብዝንሀ፣ ዓደይነዮ፣ ውነይ ኣብዝንሀ፣ ሰበይነዮ፣ ቀልበይ ኣብዝንሀ፣ ዓደይነዮ፣ ውነይ ማንሀ። ላለዋየ፣ ኣኒኖ ላለዋየ፣ ላለዋየ፣ ሓቢቡ ላለዋየ፣ ተሓዳረ፣ ተስሓብተዋየ፣ ፍቕሪ ሒዘ ወደ ሓለዋየ፣ ገዛይነዮ፣ ቤተይነዮ፣ ውነይ ማነየ። ዓደይነዮ፣ ቤተይነዮ፣ ውነይ ማነየ። ፍቕርኹም በር ማሪኹኒ፣ ከምዛ በረድ ኣምቲኹኒ። ብመገሻ ዘገሸኒ ምሳኺ ኣሎ ዝሕሸኒ። ዓደይዮ ገዛይዮ ማንሀ ቤተይዮ ገዛይዮ ውነይ ማንሀ። ቤተይዮ ውነይ ኣብዝንሀ ዓደይዮ ውነይ ኣብዝንሀ ሰበይዮ ቀልበይ ኣብዝንሀ ዓደይዮ ውነይ ማንሀ። ላለዋየ ሓኒኑ ላለዋየ ላለዋየ ሓኒኑ ላለዋየ ተሓዳረይ በሲሓ ሓብተዋየ።